ሰላም ሰላም ቅዱሳን ከመይቀኒሁም
ሰላም ቅዱሳን ከመይ ቀኒኹም ድሓን ደቐኒኹም ኩሉ ሰላም ድዩ የቕሬታ ቆርብ ናይ ክስታይ ኢንተራፕት ፀኒሕና እሞ ክብርና ኣምላኽ ይኹን ግን ግዜ ንእሽተይ ወሲድና ስለ ዘለና ተኺልና ናብቲ ተዳሊልና ዘሎ ናይ ቃል ኣምላኽ ግዜ ክንከይድ ኢና እንተደኣ ክኢልና ኩላትና ብዘ ዘለናዮ ኮይና ሓፂር ጸሎት ክንጽሊ ናስኪ ኩላትና ንጸሊ ብሩኽ ሰማያዊ እግዚኣብሔር ኣቦ ተመስገን ነመስግነካ ኣሎና ምሳና ስለ ዘለኻ ድማ እግዚኣብሔር በዚ መዓልቲ እዚ ብሽም ኢየሱስ ክርስቶስ ግዜና ሰዓትና ምሸትና ንዓኻ ሓሊፍና ንህብ ኣሎና ስምረትካ ምሳና ክኸውን ብሽም ኢየሱስ ክርስቶስ ኣብ ቃልካ ምርዳእን ምብራህን ድማ ክትበና ንጸሊ ኣሎና ኩሉ ስለትገብራ ዚና ነመስግነካ ክብሪ ድማ ንህበካ ኣሎና ብጎይታናን ብመድሓኒናን ብኢየሱስ ክርስቶስ ሽም ኢልካ ኣሜን ክብርና ኣምላኽ ይኹን ናይሎም መዓልቲ ኣብ ልበይ ዘሎ ሓሳብ በቲ ኣቐዲምና ዝጀመርናዮ ብእምነት ምንባር ድብል ሓሳባት ናቱ መቐፀልታ ኮይኑ እቲ በፂሕናዮ ዘለና ኣርእስቲ ናይቲ ዘይርአ ነገር ምርዳእ ድብል ኢና ሒዝና ዘለና ማለት እዩ ስለዚ እንታይ እዩ እቲ ዘይርአ ነገር ድብል ሓሳባት ክንርኢ ከለና ገለገለ ሓሳባት ኣብ ዝሓለፉ ዝነበሩና ግዜ ተንኪፈ ነይረ ማለት እዩ ሎም መዓልቲ ምስኡ ምትሓሓዝ ዘለዎ እቲ እንሪኦ ኣርእስቲ እንታይ ዝብል እዩ ብዛዕባ ናይ ሎም መዓልቲ ኣርእስትና እቲ ምስቲ ኣርእስቲ ዝሓለፈ ዝረኣናዮ ምስኡ ምትሓሓዝ ዘለዎ ኮይኑ እንታይ ኢና ንርኢ ሓርነትን ሓላፍነቱን ብመንፅር ናይቲ ዘይርአ ነገር ምርዳእ ድብል ኢና ክንርኢ ማለት እዩ ኣብ ድሓለፈ ዝነበራና ብፍላይ ክልተ ሰናብቲ ፅቡቅ ዝኾነ ናይ ቃል ግዜ ነይሩና ኣብታ ቀዳመይቲ ዝነበረት ሓውና ጃክ ከመምህረና ከሎ እንተደኣ ትዝክሩ ኮይንኩም ምስቲ ናይ ብሉይ ኪዳን ሰባት ኣብ ቅድሚ እግዚኣብሔር ናይ ምቕራብ ዘይነበረ ዕድል ኣብ ሓድሽ ኪዳን ግን በቲ መስዋዕትና ኢየሱስ ክርስቶስ ከመይ ጌርና ናብ ኣምላኽ ከም ዝቀረብና እቲ ዝቀረብናዮ ድማኒ ሓደ ዓብይ ዕድል ምዃኑ ብዛዕባ እዚ ነገራት እዚ ምሂሩና ነይሩ ሓውና ኢንጂነር ክዛረብ ከሎ ክመህረና ከሎ ድሓለፈ ተዳርኢና ድማኒ ምስቲ ናይ ብሉይ ኪዳን ናይ ዳዊትን ናይ ሰሎሞን ብምትሓሓዝ እግዚኣብሔር ኩሉ ቀረባት ንሰሎሞን ከም ዘዳለወሉ ንሱ ግን ነታ ቤት ከም ዘይሰርሓ እሞ ዳሕራይ ግና በቲ ዝተዳለወ ኩሉ ቀረባት ገይሩ ሰሎሞን ግን ከም ዝሰርሐ ሰሎሞን ዋላ ሓንቲ ከም ዘይፀዓራ ኣቦ ዳዊት ኩሉ ነገራት ከም ዝቀረበሉ ምስ ናይ ሓድሽ ኪዳን ከዓኒ ምስቲ ኣምላኽ ብወዱ ኢየሱስ ክርስቶስ ዝገበሮ ፀጋ ኩሉ ነገራት ከም ዘዳለወልና ብኡ ድማ ተጠቀምቲ ናይቲ ፀጋ ክንከውን ከም ዘሎና ምሂሩ ነይሩ ስለዚ ስለምንታይ ነዚ ነገራት ደልዕሎ ዘለኹ ኣብቲ ሎም መዓልቲ ዝዛረቡ ሓሳባት ነዚ ክልቲኡ ክትንክብ ዝኽእል ሓሳባት ክዛረብ ስለ ዝኾንኩ ደልዕሎ ዘለኹ ማለት እዩ ምክንያቱ ብጣዕሚ እቲ ምስቲ ናይ ብሉይ ኪዳን ዝነበረ ሓሳባት ወይ ድማ ስእላዊ መግለፂ ምስኡ ብምትሓሓዝ ፅቡቅ ዝኾነ ሓድሽ ኪዳናዊ ምዕራፍ ዘለዎ ትምህርቲ ስለ ዝተምሃርና ማለት እዩ ሎም መዓልቲ ንሪኦ ሓርነትን ሓላፍነቱን ብመንፅር ናይቲ ዘይርአ ነገር ምርዳእ ዝብል ሓሳባት ኢና ክንርኢ ብፍላይ ብዛዕባ እዚ ነገራት እዚ ክንርኢ ከለና ብመንፅር እቲ ዘይርአ ነገር ምርዳእ ዝብል ሓሳባት ኣብ መፅሓፍ ቅዱስና ብፍላይ ኣብቲ ዝሓለፈ ትምህርትና እንተደኣ ንዝክር ኮይና ናይቲ ዘይርአ ነገር ምርዳእ እምነት ነቲ ተስፋ ዝግበሮ ነገር ርግፅ ምግባር ናይቲ ዘይርአ ነገር ድማ ምርዳእ እዩ ድብል ሓሳባት ክንርኢ ከለና ናይቲ ዘይርአ ነገራት ምርዳእ ማለት እንታይ ማለት እዩ እንታይ ኢና ክንርዳእ ዘለና ኢልና ክንዛረብ ከለና ነቲ ብዒንቲ ስጋና ዘይንሪኦ ምክንያቱ እምነት ናይቲ ዘይርአ ነገር ስለ ዝኾነ ነቲ ብዒንቲ ስጋና ዘይንሪኦ ግን መፅሓፍ ቅዱስ ወይ ድማ ቃል እግዚኣብሔር ህላውነቱ ዝነግረና ነዚ ቃል እዚ ተመርኪስና ምክንያቱ እምነት ካብ ምስማዕ ድማ ካብ ቃል ክርስቶስ ተፃሒፉ ስለ ዘሎ ነቲ ናይ ቃል ኣምላኽ ሓቂ ንዕኡ ብምቕባል ወይ ድማ በቲ ምብራህ ወይ ድማ ብርሃን ናይቲ ቃል ርትዒ ብምርካብ ነቲ ቃል ከም ዘለዎ ብምቕባል ሲ ናይዚ ነገራት እዚ ምርዳእ ወይ ድማ ኮንቪክሽን ወይ ድማ ርትዒ ምርካብ እዩ ኢልና ተዛሪብና ነርና ካብኡ ሓደ ኣብቲ ናይ ዝሓለፈ ዝነበረ ትምህርትና እግዚኣብሔር ብዓንዳ ርእሱ ዘይርአ ኣምላኽ ስለ ዝኾነ መፅሓፍ ቅዱስ ዘይርአ ኣምላኽ ምዃኑ ብብዙሕ መንገድታት ገሊፁልና ከም ዝነበረ እሞ ከም ዘሎ እሞ ስለዚ ንሕና ብዒንቲ ስጋና ክንሪኦ ኣይንኽእልን ኢና መፅሓፍ ቅዱስ ክነግረና ከሎ ግን ቀዳማይ ሓፈሻዊ ህላው ይነግረና
ካልኣይ ከዓኒ ከም ኣመንቲ ድማ ብጎይታ ብየሱስ ክርስቶስ ምስ ኣመና ኣባና ከም ዘሎ ድማኒ ይነግረና ብመንፈስ ቅዱስ ኣቢሉ ኣባና ከም ዘሎ መለኮት ዝኾነ ወይ ድማ ህላው መንፈሳዊ ኣካል ዘለዎ እግዚኣብሔር ኢልና ርኢና ነርና ስለዚ ኩሉ ሻዕ ክንሓስብ ከለና ጻድቅ ግና ብእምነት እዩ ዝነብር ክብል እንከሎ እቲ ጽድቂ ምርካብና ብእምነት እዩ ስለዚ እዚ እንታይ እዩ ኮይኑና ኢልና ኢና ተዛሪብና ነርና ናብቲ ናይ ብእምነት ምንባር ወይ ድማ ጻድቅ ክነብሮ ዝግብኦ ቅዲ ኣካይዳ ዘለዎ ምዕራፍ ወይ ድማ ቦታ ናብኡ ንክንኣቱ እንታይ ኮይነና ኣክሰስ ኮይነና እዚ ጻድቃናት ተባሂልና ምስ ተፀዋዕና ነቲ ብእምነት ዝረኸብናዮ ጽድቂ ብድሕሪኡ ግን ክንነብር እንከለና ግን ብእምነት ኢና ንነብር ኢልና ማለት እዩ እንታይ ማለት እዩ እንተልዓልና ነዚ ሓሳባት እዚ ሰብ ከም ሰብ ኣብ ምድሪ ክነብር እንከሎ በዝሪኦ ብዝሰምዖ በቶም ሓሙሽተ ህዋሳት ዝበሃሉ ኣብ ሳይንስ ተምሃርናዮም ብኣታቶም ክነብር እንከሎ ኣማኒ ግና ጽድቂ ምስ ረኸበ ብእምነት ኣቢሉ ናብዚ ናይ ጽድቂ ምዕራፍ ወይ ድማ ናብዚ ናይ ጽድቂ ደገ ምስ ኣተወ ካብኡ ንንዮ ክነብሮ ዘለዎ ናብራ ናይ ጻድቅ ዝበሃል ግን ኣሎ እንታይ እዩ ተልዓልና እምበር ነቲ ሰብ ብዒንቲ ስግኡ ዘይሪኦ መጽሓፍ ቅዱስ ግና ዝምስክሮ ሓቂ ምዃኑ ነዚ ነገራት ተረዲኡ ኩሉ ግዜ ህላውኡ እናተረድአ ወይ ድማ ንዕኡ ናይቲ ብዒንቲ ስጋ ዘይርአ ግን ህላወ ዘለዎ መንፈሳዊ ነገራት ንዕኡ ኣብ ግምት እናእተወ ወይ ድማ ንዕኡ ዘማእኸለ ወይ ድማ ንዕኡ ዘካተተ ናብራ ክነብር እንከሎ እዚ ሰብ እዚ እንታይ ይበሃል ተልዓልና ጻድቅ ዝነብሮ ናብራ ይነብር ኣሎ ኢልና ተዛሪብና ስለዚ ንሕና ክንነብር እንከለና እግዚኣብሔር ኣባና ከም ዘሎ ኮይንና ኢና ንነብር ዳሕራይ ሳልሰይቲ ክንርኢ ከለና ከዓ እቲ ኣባና ደሎ ከዓ ምሳና ክኸውን ክንገብሮ ከዓ ድብል ሓሳባት ከዓ ርኢና ነርና ማለት እዩ እንታይ እሱ ከዓ ስምረቱ ምሳና ክኸውን ኣብ ነገራት ክሕግዘና ኣብ ነገራት ከቃናዓልና ኣብ ነገራት መውፅእ ክገብረልና ኣብቶም ቻሌንጅ ዝኾኑና ነገራት እዚ እንታይ እንተልዓልና ካብቲ ኣባና ዘሎ ወይ ድማ ኣባና ምህላው ዝረኸብናዮ ዕድል ወይ ድማ ኣክሰስ ካብኡ ተበጊስና ንዕኡ ብምርዳእ ከም ቃሉ ወይ ድማ ከም ፍቃዱ ወይ ድማ ከም ሓሳቡ ከምቲ ኣብኡ ድርከበሉ ቦታ ከምኡ ክንመላለስ እንከለና ንሱ ኣብ ቦትኡ ስለ ዘሎ ንዕኡ ድማኒ ምሳና ክህሉ ድማ ንገብሮ ኢና ኢልና ካበይናይ ካብቲ ኣባና ምህላው ዝተበገሰ ኢልና ነርና ማለት እዩ ሎም መዓልቲ ካልእ እንሪኦ እንታይ ኢና ክንርዳእ ዘለና ናይቲ ዘይርአ ነገራት ምርዳእ ካብ ተባሃለ ካልእ ክንርድኦ ዝግባአና እሞ ንዕኡ ነቲ መጽሓፍ ቅዱስ ነገርና ህላውኡ ንዕኡ ድማ ተረዲእና ወይ ድማ ካብዚ ምርዳእ ዝተበጊስና ድማኒ ንዕኡ ዘማእኸለ ናብራ ወይ ድማ ህይወት ወይ ድማ ጉዕዞ ወይ ድማ ቅዲ ካይዳ ክህልወና ዘለዎ ክልተ ነገራት ኢና ሎም መዓልቲ ክንርኢ ማለት እዩ ተቀዳማይ እንሪኦ ሓሳባት እንታይ እንተልዓልና ቀዳማይ ህላወ መንፈሳዊ ህላወ ሰብ ብዛዕባ መንፈሳዊ ህላወ ሰብ ወይ ድማ ሰብ ብዛዕባ ገዛእ ርእሱ ክሓስብ እንከሎ ወይ ድማ ብዛዕባ ገዛእ ርእሱ ክርዳእ እንከሎ ካብቲ ብዒንቲ ስግኡ ዝሪኦ ስጋዊ ወይ ድማ ጉዕዛዊ ኣካላቱ ወይ ድማ መንነቱ ካብኡ ወፃኢ ሰብ እንታይ ኣለዎ እንተልዓልና መንፈሳዊ ህላወ ኣለዎ እዚ መንፈሳዊ ህላወ ዝበሃል ብዒንቲ ስጋና ዝርአ ነገራት ኣይኮነን መጽሓፍ ቅዱስ ስለ ዝነግረና እምነት ከዓ ካብ ቃል እግዚኣብሔር ወይ ድማ ካብ ምስማዕ ስለ ዝኾነ ነቲ ቃል እግዚኣብሔር ዝነግረና ሓቂ ከም ዘለዎ እንተደኣ ተረዲእናዮ ኩሉ ሻዕ ክንነብር እንከለና ክንኣቱ እንከለና ክንወፅእ እንከለና ጻድቅ ብእምነት ይነብር ካብ ዝብል መበገሲ ኩሉ ግዜ ሲ እንታይ ኢና ክንገብር ዘለና ኢና ንብል ዘለና እምበር መንፈሳዊ ህላወ ሰብ ከም ዘሎና ንዕኡ ዘማእኸለ ናብራ ክንነብር እንከለና ጻድቅ ብእምነት ዝነብር ድብል ሓሳባት ንነብሮ ኣለና ማለት እዩ ተደኣ ዘይኮይኑ ግን ከም ሰባት ኣብ ምድሪ ከምቲ ካልኦት ዝነብርዎ ንህላወ ጉዕዛዊ ኣካሎም ጥራሕ ብምርዳእ ምክንያቱ ሰብ ንህላወ ጉዕዛዊ ኣካሉ ክሕዶ ይክእልኒ ምክንያቱ ብዒንቲ ስግኡ ይሪኦ ስለ ዘሎ ማለት እዩ ስለዚ ዋላ ሓንቲ ካልእ ኤክስፕላኔሽን ወይ ድማኒ መረዳእታ ኣየድልዮን እዩ ንዕኡ ንምፍላጥ ኦልሬዲ ብዒንቲ ስግኡ ይሪኦ ስለ ዘሎ ማለት እዩ ንሕና ግን ብዛዕባ እምነት ንዛረብ ስለ ዘለና ወይ ድማ መጽሓፍ ቅዱስ ብዛዕባ እምነት ክዛረበና ከሎ ናይቲ ዘይርአ ነገር ምርዳእ ስለ ዝብለና እቲ ዘይርአ ነገር ሓደ እንታይ እዩ እንተልዓልና እምበኣር ሰብ በዓሉ ብዓንዳ ርእሱ መንፈሳዊ ህላውኡ እቲ ከም መልክዕን ከም ምስሊ እግዚኣብሔር ዝተፈጥረ መንፈሳዊ ህላውኡ ንባዕሉ እንታይ ኣይከውን ተደኣይልና ኣይርአይን ግን መጽሓፍ ቅዱስ ክነግረና ከሎ ሰብ በጀካ ዝጉዕዛዊ ህላወ መንፈሳዊ ህላወ ከም ዘለዎ ይነግረና ማለት እዩ ብፍላይ ከዓኒ ብብርሃን ናይ ሓድሽ ኪዳን እንተደኣ ርኢናዮ ኣብ ቆሎሴ ኣብ ተስሎንቄ ክዛረብ ከሎ ኩለንትና ናይ ሰብ ዝብል ሓሳባት ክንርኢ ከለና ሰብ መንፈስ ከም ዘለዎ ነፍሲ ከም ዘለዎ ስጋ ከም ዘለዎ ተዛሪብና ኣሎ ማለት እዩ ስለዚ ስጋ እዚ ስለ ንሪኦ ብዛዕባ እዚ ነገራት እዚ ዋላ ሓንቲ ሽግር የብልናን ማለት እዩ ብዛዕባ እቲ ምሕሳብ ገለ ድብል ነገራት ኣእምሮ ዘለዎ ነገራት ከዓኒ ክንርድኦ ንኽእል ኢና
ምክንያቱ ሰብ ክሓስብ ዝኽእል ፍጥረት ስለ ዝኾነ ፍቓድ ድሌት ሓሳባት ስምዒት ስለ ዘለዎ ነዚ ነገራት እዚ ከዓኒ ምስ ዝተፈላለየ ነገራት ምትሓሓዝ ስለ ዘለዎ ወይ ድማኒ ክንሓስብ እንከለና ገለ ክሓስብ ዝኽእል ኣካል ብዒንቲ ስጋና ዘይንሪኦ ህላዊ ከም ዘሎና ንምርድኡ ኣየሸግረናን ብዛዕባ መንፈሳዊ ህላወ ዝበሃል ነገራት ወይ ድማ ዝዓት መንፈስ ዝብል ሓሳባት ግን እንተ ዳ ርኢናዮ ግን መጽሓፍ ቅዱስ ይነግረና ስለዚ ከም ዘለዎ ነቲ መንፈሳዊ ህላወ ዝበሃል ሰብ ከም ዘለዎ እንተ ዳ ደይተረዲእናዮ ኩሉ ግዜ ክንነብር እንከለና ክንኣቱ ከለና ክንወፅእ ከለና ነዚ መንፈሳዊ ህላወ ከም ዘሎና ንዕኡ ኣሚንና ወይ ድማ ነዚ ነገራት ዝተረዲእና ንዕኡ ዘማእኸለ ናብራ ከይንነብር ንኽእል ኢና ማለት እዩ ሽዑ ክንሓስብ እንከለና ኣቱ ከለና ክንወፅእ እንከለና ጻድቕ ድብል ሓሳባት እንተ ደኣ ተነጊሩና እዚ ጻድቕ ድብል ሓሳባት ሓደ ካታጎሪ ማለት እዩ ወይ ድማኒ ሓደ መለክዒ ማለት እዩ ካልእ ነዚ ጽድቂ ዝበሃል ነገራት ብመጽሓፍ ቅዱስ ተነጊሩና ደሎ ዘይረኸቦ ወይ ድማ ኣብዚ ናይ ጻድቕ ዝበሃል ቦታ ዘይኣተወሎ ማለት እዩ ምክንያቱ ቦታ ምዃኑ መጽሓፍ ቅዱስ ክነግረና ከሎ ኣብ ሮሜ 5 ምዕራፍ ከምዚ ኢሉና ኣሎ በኣርሲ ብእምነት ካብ ጸደቕና ኢሉ ምስ ኣምላኽ ብጎይታና ኢየሱስ ክርስቶስ ሰላም ይሃልወና ምስ በለ ብጸግኡ ናብዚ እንታይ ዝገበርና ምእታው ዝረኸብና ይብል ናበይናይ ናብቲ ናይ ጽድቂ ዝበሃል ቦታ ወይ ድማ ጻድቕ ዝብል መፀውዒ ሽም ክህልዎ ዝኽእል ካታጎሪ ወይ ድማ ሓደ ነገራት ኣቲና ኣለና ማለት እዩ ስለዚ ንሕና ካብታ ብኢየሱስ ክርስቶስ ዝኣመናላ ግዜን ሰዓታትን መፀውዒ ሽምና ወይ ድማ መንነትና ጽድቂ ዝረኸብና ሰባት ስለ ዝኾንና ጻድቃናት ተቢሂልና ተፀውዒና ኣለና ማለት ግን እዚ ጻድቕ ዝብል መፀውዒ ሽምን መንነትን ዝረኸብናዮ ግን ዝጠልቦ ጠለብ ኣለዎ ማለት እዩ ኣብ ምንታይ ኣብ ካይዳ ኣብ ነባብራ ዝጠልቦ ጠለባት ኣለዎ ማለት ምእንቲ እዚ እንታይ ኢሉ እምበኣር ጻድቕ ብምንታይ እዩ ዝነብር ኢሉ ብእምነት እዩ ዝነብር ስለዚ እምነት ኢልና ክንዛረብ ከለና ነተስፋ ዝግበሮ ነገር ግጽ ምግባር ናይቲ ዘይርአ ነገር ከዓ ምርዳእ እዩ ካበልና ታኻልእቲ ሓሳባት ኢና ሕጂ ንመሃር ዘለና ናይቲ ዘይርአ ነገር ምርዳእ ማለት እምበኣር እንታይ ማለት ተዳኢልና ዘይርአ ነገራት ብዒን ስጋና ክንሪኦ ዘይንኽእል ህላወ ዘለዎ ግና ኣብ መጽሓፍ ቅዱስ ዝተነግረና ነገራት ኣሎ ንዕኡ ብምፍላጥና ንህላውኡ ንገሊኡ ከዓ ንህላወ ዝነበሮ ግን ደይምህላው ብምርዳእና ኣብ ህይወትና ዝመጽእ ለውጢ ወይ ድማ ንዕኡ ዘማእኸለ እንነብሮ ናብራ ወይ ድማ እንኸዶ ነገራት ኣሎ ማለት እዩ ትቀዲ ኣነባብራና ወይ ድማ ኣካይዳና ነዚ ነገራት እዚ ምርዳእ ዘማእኸለ ይኾን ማለት እዩ ምርዳእ ትብል ብዙሕ ግዜ ደጋጊመ ተዛሪበ ኣለኹ ክዛረባ እየ ምክንያቱ ካብቲ ትምህርቲ ስለ ዘይወፃና ካብቲ ሓሳብ ስለ ዘይወፃና እቲ ምድጋሙ ንባዕሉ ሓደ ጽቡቕ ዝኾነ ርትዒ ክንሕዚ ይገብረና እዩ ምርዳእ ማለት እንታይ ማለት እዩ ኢልና ተዛሪብና ነርና ንምሳሌ ሓንቲ ምሳሌ ተዛሪብና ነርና ናብ ሓደ ዱካን ወይ ድማ ሾፒንግ ክትኣቱ ከለኻ ዋላ ሓደ ሰብ ገንዘብ ከም ዘለዎ ቸክ ገይሩ ዝኣቱ የለን ኢልና እዚ ኩሉ ግዜ እንሪኦ ተርእዮ እዩ ማለት እዩ ክንኣቱ ከለና እንታይ ኢና ንገብር ተዳኢልና ሾፒንግ ክንገብር ኢልና ኢና ንኣቱ ሓደ ግዜ እንታይ የጋጥመና እንተዳኢልና ሾፒንግ ክንገብሮ ኢልና ዘውረድናዮ ኩሉ ዳሕራይ ሽዑኡ ዋሌትና ክንርኢ ኢልና ወይ ድማ ገንዘብና ክንርኢ ኢልና ስታይ ተገበርና ዋሌትና ምሳና ደየለ ክኸውን ይኽእል ምክንያቱ ብዝተፈላለየ መንገዲ ኣውፂናዮ ክንከውን ስለ ንኽእል ስለዚ ዋላ ሓደ ሰብ ናብ ሾፒንግ ክኣቱ ከሎ ወይ ድማ ናብ ዱካን ክኣቱ ከሎ እንታይ ይገብር እንተዳኢልና ዋሌቱ ቸክ ገይሩ ኣይኣቱን እንታይ ዳ ከም ደሎ ተረዲኡ ይድኣቱ ማለት እዩ ምርዳእ ማለት እምበኣር እዚ እዩ እቲ ህላወ ኣሎ ኦኬ ንሕና ክንሓስብ ከለና ክንኣቱ ከለና ክንጓዓዝ ከለና ክንወፅእ ከለና ንዕኡ ነቲ ህላውኡ ዘማእኸለ ኢና ክንነብር ዝግባአና እዩ ማለት መጀመርታ ግን ንዕኡ ዘማእኸለ ቀድሚ ምንባርና ናይቲ ነገራት እቲ ህላወ ግን እንታይ ክህልወና ክእል ኣለዎ እንተዳኢልና ፍጹም ዝኾነ ርትዒ ወይ ድማ ፍጹም ዝኾነ ኮንቪክሽን ክህልወና ክእል ኣለዎ ምርዳእ ማለት ንሱ ስለ ዝኾነ ማለት ኣሎ ኢልና ምሳሌ ናብ ዱካን ክንኣቱ ከለና ሲ ኣሎ ኢልና ስቕ ኢልና ከምንኣቱ እዚ ነገራት እዚ ምድራዊ ስለ ዝኾነ ሓደ ግዜ ክህሉ ይኽእል ሓደ ግዜ ከይህሉ ይኽእል ዩዥዋሊ ግን ብዙሕ ግዜ ኣብ ጁባና ስለ ነቐምጦ እቲ ደይምህላው ብዙሕ ኣጋጢምና ይፈልጥኒ ንገሌና እውን ጭራሽ ደየጋጠመና ክኸውን ይኽእል ንገሌና ግን ኣሎ ኢልና እንዳኣተና ዘይምህላው ከጋጥመና ይኽእል እዚ ብዛዕባ እዚ ነገራት ብዛዕባ ናይ ምድሪ ኢና ንዛረብ ዘለና ብዙሕ ነገራት ከጋጥም ስለ ዝኽእል ብዛዕባ እቲ ቃል እግዚኣብሄር ዝዛረበና ቃል እግዚኣብሄር መጽሓፍ ቅዱስ ክነግረና ከሎ ግን ሓቂ እዩ ምእንቲ እዚ መጽሓፍ ቅዱስ ክዛረብ ከሎ ንቃልካ ሓለፋ ኩሉ ስምካ እንታይ ገበርካዮ ኢሉ ኣዕበኻዮ ኢሉ እግዚኣብሄር ካብቲ ዝዓበየ ናቱ ዋላ ባህሪኡ ጻድቕ ዝብል ነገራት መፀውዒ እንተዳርኢናዮ ንቃሉ ፈጺሙ ዘይልውጥ ንቃሉ ፈጺሙ ዘይዓፅፍ ምዃኑ እዩ ንቃል እግዚኣብሄር ክሳዕ ክንድዚ እንተዳ ኣሚንናዮ እምበኣር ነቲ ቃል እግዚኣብሄር ዝነግረና ብዛዕባ ህላውኡ ሙሉእ ብሙሉእ ርግፀኛታት ኮይና እቲ ርግፀኛታት ምዃን ግን ናብ ምንታይ ከምፃልና ክእል ኣለዎ እንተዳኢልና ናብ ንዕኡ ምህላው ዘማእኸለ እንታይ ምዃን ምንባር ዝበሃል ነገራት ከማእኸለና ከማእዝነና ክኽእል ኣለዎ ማለት
شعو نبرن كلنا مبار نسو خمزلو حسيبنا ينا ننبر حنتي نجر تزاريبا نيرز حلف نالواش ذكر زلاو ناب حدار قدم متاوكا بينخا اخاد لخا نغزا عرسخا بينخا خمزلخا اخاد فلتا سلازي دماني زتفلالي وسانيتات كتوسن كلخا كم بينخا زلخا سب وي دما خمز سينجل انبلو كم سينجل اخا ندخونه نغرات توسن على هذا جيزه منالباش فاميلي انت دحليو مخا نعم كتفقدهم زغبا كان دحر كوين اب اخل عدمه مسوت حتى على هذا جيزه حبريتات رحيبكا كم زخيد لكم كم زحدير لكم كم زجيش لكم قالت بلي خا مالك تحسب كلخا خم انت اخا تحسب انت دايلنا مبار كم بينخا دلخا سب يخا تحسب مالك مغنياتو نبين خايا والحنت حدار دغبر كايو مصامت دمرص كايو يلن ማለት መጻምት ምስ መረጽካ ናብ ሓዳር ምስ ኣተኻ ግን እንታይ ኣኻ ትገብር እንተዳይልና መጻምት ከም ደላትካ ስለትፈልጥ ኩሉ ግዜ ክትሓስብ ኮለኻ ክትውስን ኮለኻ ክትገብር ኮለኻ ክትገብር ኢልካ ትሓስብ ኮለኻ ኩሉ ግዜ ንዓኣ ኣብ ግምት ሰእተው ኢኻ ትሓስብ ማለት እንታይ ትብል ወይ ድማኒ ንስኻ እንታይ ይብል ኢላ ትሓስብ ማለት ቅድሚ ሕጂ ንበይና ከም ድሌታ ትገብሮ ዝነበረሲ زي عند حر جيرسي خريدو يخون زي عند حر تخستاي جيرسي دبل يا تحاسمات سلازي كيد كلها ويد ما تنبر كلها خمتي اب قدمي مرعى تمرتي نمهرو مالتي انتي يوم حاسبو خدتي يوم ترايلنا نسو بعلتي بيت كم زلاتو حاسبو ويد ما ترديو ايو حجي اتي مازونم با تاكايدو تانبابرو بعد كم نبينو خم زي كونه ايز نبر مالتي كل جيزي نبعلتي بيت واعم ايد نبر مالتي اساد مالك اخوم يا مالتي سلامنتاي ترايلنا حدار ناتو ناي غزا عروس زخاله ميدا ناتو ناي غزا عروس زخاله ناي صاوتا سلتي ويد ما سرعت ويد ما حق سلا دلو ناو مساعتها خم نبين خازلو خا خو مخين كايت نبرنيخا بزعبه حدار ايكون انت مرتي انت ادبل دلو كن تدا نازي نغرات زي كم زلو كافليت كاسي كل غيزه نعو اب غمت سئتو ايخات نبر مالت شعوخ نبر كل خان بار كم انت اخات نبر تدايلنا كم بعد حدار ايخات نبر مالت مغنياتو نابتي حدار دبل نغرات سلازاتها እቲ ጻድቕ ድብል እምበር ሓደ ብዒንቲ ስጋና ዘይንሪኦ ግን ኣኸ መንፈሳዊ ኩውንነት ዘለዎ ብሞትን ትንሣኤና ኢየሱስ ክርስቶስ ዝኣተናዮ ቦታ እዩ ማለት እዩ ስለዚ መጽሓፍ ቅዱስ ክነገረና ከሎ እምበር ጻድቃናት ኢሉ ድጽዋዕና ማለት እዩ ስለዚ ጻድቃናት ካብ ኮና እምበር ጻድቕ ብምንታይ እዩ ዝነብር ድብለና እንተዳኢልና ብእምነት እዩ ድነብር ይብለና ስለዚ ናብራ እንታይ እንተዳኢልና from the first ካብ መጀመርታ ኣትሒዝካ ስጋዕ መወዳእታ ክትነብሮ ዘለካ ናብራ እዩ እንታይ ኢኻ ትነብር እንተዳኢልና እምበር ናይቲ ዘይርአ ነገራት ግና ኸ መጽሐፍ ቅዱስ ክነግረና ከሎ ህላውኡ ዝነግረና ንዑኡን ኮላይ እንታይ ዝገበር ኣብ ግምት ዘእተወ ኣነባብራ ኢና ንነብር ማለት ስለዚ ንዑኡ ህላውኡ መጀመርታ ጽቡቕ ገይሩ ርትዒ ክህልወና ክኽእል ኣለዎ መጽሐፍ ቅዱስና እንተ ዳሪእናዮ እምበር ብዛዕባ እዚ መንፈሳዊ ህላወ ሰብ ኣብ ትሕቲ ኩለንትና ናይ ሰብ መንፈስን ነፍስን ስጋን ዝብል ወይ ድማ ኩለንትና ናይ ሰብ መጽሐፍ ቅዱስ ኩለንትናኹም بزي منقب كركب يتحلو إلو تزاريبو دلو كلنتنا ناي سب تبل قال تزاريبو دلو منفس النفس سغان اب تحتيو كنزاربن كلنا ግን بزعبا سب إلنا نحسب كلنا بعد ازي نحنا نريو ولا بزعبا غزا ارسنا نحسب كلنا ازي زبلع زستي زخدن እግዚአብሔር ከአኒ ኣብ ምድሪ ክንነብርን كلنا ሕጊ ተፈጥሮ ዘንበረሉ ሞ مسؤول دماني مس زمدنا تصوتا ካልእ ነገራትን ኣብ ምድሪ ክንገብሮም ዝግባአና ነገራት ወይ ድማ ክንነብርን كلنا ከአንዑ መታን ክነብር ወይ ድማ ሳስቴይን መታን ክገብር ወይ ድማኒ መታን ከይመውት ወይ ድማኒ ካብ ህላወ ዝበሃል ነገራት መታን ከይወጽ ይነብር ኣሎ መታን ክበሃል ኩሉ ንዑ ዘማእኸለ እንገብሮ ማለት ምክንያቱ እንተ ዳደይ ሰርሕ ኮይኑ መጽሐፍ ቅዱስ ክነግረና ከሎ እንታይ ኢሉ ኣይብላ ምክንያቱ ተዳደይ ሰሪሑሲ كبلع يبولون مالوتو ديكونس انت دا زي سرحو سايبلعني كامنتاي دعمو كبلع سلازي كنبر انت دا اخخ الكوين كبلع انت دا اخخ الكوين ابزا مدري تندلو اتوهيبون اودلو ايدما تنتوهيبون اودلو عدمه كم سب كوينو سرفايف غيرو كنبر انت دا اخخ الكوينو كم سب كنبر كخلالو كم سب كنبر انت دا اخخ الكوين خا اتي كم سب كتنبرو زغباكا حق تفطرو زي تنبرلكا نغرات بمولኦም تغبرو ميخا ማለት ስለዚህ ይነብራሉ ተባሃል ይልናል قال ግን በእምነት كنبرو زلنا ناي صادق انبابرا غنالو انس اندا انزر ايلنا امبار بعين سغاخا زيتريو قال እግዚአብሔር ዝነግረካ ህላው ዘለዎ ንዑኡ ተረዲኢኻ ንዑኡ ድማ ማእኺል ካንታይ ምግባር ማለት እንተ ዳይልና امبار ምንባር ማለት ኪንዮ ምብላዕ ኪንዮ ምስታይ ኒያቱ ሶም እዚ ህላው ጉዛው አካልና ዝተተሓሓዙ ነገራት ስለ ዝኾኑ ማለት ንሱ ክነብር ዘድልይዎ ነገራት ስለ ዝኾኑ ማለት ንመንፈሳዊ ህላው ግን መጀመርታ ተፈልጦ ርትዒ ህልዎ ካብ ዛዕቡ እምነቲ ህልወካ ማለት ወይ ድማኒ አማኒ ትበሃል ማለት ሓደ ጊዜ
كما بقسيت نطبي وسدنا يا بزح جزي خادقاقي من ناس تزاربنا لا ناي قرنطوس رئينا نيرنا مش حكي قرنطوس آمنتي كونكم من أيكون ندبلهم دول حواري باولوس أبقى لاي قرنطوس كزاربهم كله بإمنة تدأخل لهم رؤسهم فتنو إذا ما رؤسهم مرمورو خبرهم كله معرف 10 وسلسته فقد حموش يسقع شوعة آمنتي كونكم من أيكون ندبلهم دول كم آمنتي رئيس مجمرتا تزاربهم أبقى كفال جن أبقى صلاتنا هيوت جن إمنة دلو نابرا ويدماني بإمنة دنبرو عينت قد النبابرا كومو سلازي رأيلهم أب حانت نقرات جن فيل جيروم يمسلو سلازي دما بإمنة الأهلهم رؤسهم فتنو دبلهم دلو على سلازي بإمنة مهلاو ناب كل صلاتاتنا هيوت انتا يدلينا انتا رأيلنا بار كونفيكشن يدلينا يسكن عسب كم سبات كنا برن كلنا معلتاو نزي بعينتنا نريئو هلاونا استلف هلا ليشم نتصوع أنا خمناتي كم كيرو إلى خطوع خلاص كيرو نعيسي هو إس كيرو إلى كزارب كله إزي زري أزله بعين تسجع ترايديو إلى ندحر حاسبه ويدما نتي حد نجارات كأد نجار إن متحف قدس نعو زي ما أخلق نعو زنجعه كله 24 ساعات تتوهبني نزيه الله وجزاو أكل إذا ما أخلت راح أنت عايز نبر كوينه حد نجارات تقول لنا نجارات على مالك رتعي دبحال ويدما convictions دبحال بزعبايناي بزعبات منفساوه الله وخا ويدما بزعبات منفساوه الله وسب زبحال سلازي منفساوه الله وزبل أما صحاب قدسنا بزي تفلالي من قد تقليصلنا له مالتي قال قباتاتهم تدارينايو حدا قال أملاخ زتولده تباهيلو تتاريخ نفولتينا أبسال سايم عرفون قال يوحنس تدارينايو بزعبا يسوس كريستوسن بزعباتي منشموس تقبره زرر بنت دارينايو نيقوديموس زغت سغبره زرر بنت دارينايو نيقوديموس دزاربو زلون يسوس كريستوس زاربو زلون كلتيኦም ببيني تاسواي حجت فلليا او صبو غيرنا بنو صور كنريو نخلينا ማለት نيقوديموس مسمصه مچم يسوس كريستوس ابتا صحفتن تدارينايو كمز تمثل كمزي مصي اتي دنبره conversation ወይ ድማ ተዝነበረ ዝርርብ ሽፍት ዝገበሮ ወይ ድማ ዝቀየሮ ይመስል ተአዘራርባ ኢየሱስ ክርስቶስ ምክንያቱ መንሽሙኒ ቀዲሞስ መጽኡ ኢየሱስ ክርስቶስ ከዛረበ ከሎ እዚ ንስኻት ገብሮ ደለኻ በጀካ አምላኽ ሙስኡ ዝኾነሲ ካልእ ክገብሮ ዝኽእል አካል የለን ኢሉ ይተዛሪቦ ማለት ኢየሱስ ክርስቶስ ከዓ ነቲ አርእስቲ ቀይራ ቢሉ ሰብ ካብ ላዕሊ እንተዳ ዘይተወሊዱስ ናብ መንግስቲ አምላኽ ከኣቱ ዝኽእል የለን ኢልዎ ማለት ሽዑ أب من النت دبها النجارات حجي كلتيهم تفلاليهم شعو نيقوديموس زفلطو نيقوديموس نسو من انترايلنا ازاو من النوتي سلازي دما نيقوديموس انتايلو انترايلنا واسب كم سارغ ناب كرس ديو اتي እንደገና دخول لدي كالو إلو يسوع كريستوس دزاربو دلو خاب زعبا منفساو هلاوي ديرئ مخانو ابو خافت استزاربو حرج ويدما خافت استزاربو ابها هلا نايتقال كنريو نخلينا سمس عرقنا كرس ديدو خاتو እንደገና خولدي خلي له مستزاربو شعو يسوع كريستوس كم ديلو تخام منفس تولده منفس خاب سغاس تولده دما سغايو إلو تاي ማለት ተዳይልና እዚ ካብቦናን ካብደናን ስጋው መንነት ዝተዋህበና እንታይ ተዳይልና እዚ ስጋዩ እዚ ካብ ምንታይ ተወሊዱ ተዳይልና ካብታ መጀመርታ እግዚአብሔርና አዳምን ህዋንን በዛዕባ ካብ ሐመድ ድማ ገበሮም ኢሉ مستزارበ በዛዕባ ዝ ነገራት እዚ ሽዑ እንታይ ኢልዎም ተዳይልና ፍረዩን ተባዝሑ ንምድር ከአምል እዋ ዝብል بزعبا ز مسرح حق تفطرو انت انترايلنا سباتنا مدر خمصو حدا ناي مبازح مسرح እግዚአብሔር ዝሃቦ ቅዱስ ስርዓቲ ማለት ስለዚህ ነዚ ነገራት ዝኽዛረብ ከሎ አቦታት ከም ዘለውና በዚ ነገራት ዝኽንመጽን ከለና ከዓ አቦታትና ብዙሓት ምዃኖም ይዛረብ ማለት بزعبا መንፈሳዊ ህላወና ክዛረብ ከሎ ግን ሓደ አቦ ከም ዘሎና ንሕና ግን ብዙሓት ምዃንና መጽሐፍ ቅዱስ ይነግረና ማለት ስለዚህ እንታይ ኢልዎም በአር ካብ መንፈስ ዝተወልደ መንፈስ እዩ ካብ ስጋ ዝተወልደ ድማ ስጋ እዩ ኢሉ ሽዑኡ ብዛዕባ ደይረአይ ምዃኑ ከም ደሎ ግን ክትቀበሎ ምኽኣሉ ግን ብዛዕባ ነገራት እዚ ጽቡቕ ዝኾነ መረዳእታ ክዛረቦ ከሎ ንፋስ ናብ ዝደለዩ ይነፍስ ድምፁ ከዓ ትሰምዕ ኢሉ ካበይ ከም ዝመፀ ናበይ ከም ዝኸይድ ከዓ ይትፈልጥኒ ኢኻ ኢልዎ ካብ መንፈስ ዝተወልደ ድማ ከምኡ ኢልዎ እንታይ ማለት እዩ ከምኡ ናብ ድሌቱ ይኸይድ ገለ ማለት ኣይኮነት እንተሓደግ እንተዳርኢናዮ ብጌጋ ብዙሕ ግዜ ስለትርጎም እንታይ ደኣ ከምቲ ንፋስ ደይትሪኦ ግና ከድምፁ ምስ ሰማዕኻ ህላው ትፈልጥ መንፈሳዊ ህላው ሰብ ድማ ከምኡ እዩ እንታይ ትገብሮኒ ኢኻ ኣይትሪኦኒ ኢኻ ግና መጽሐፍ ቅዱስ ክንገረካ ከሎ
ኢየሱስ ክርስቶስን ባዕሉ ባዕንዳ ርእሱ ነዚ ነገራት እዚ ንምድሓን እዩ ስለዝመፀ በዚ ነገራት እዚ ግን ሰብ መንፈሳዊ ህላወ ከም ዘለዎ ግን ክትፈልጥ ትኽእል ኢኻ ዋላ እኳ ብዒንቲ ስጋኻ ኣይትረኣዮ ማለት እዩ ምክንያቱ ብዛዕባኡ እዩ ዝዝረብ ዘሎ ኢየሱስ ክርስቶስ ክመፅእ ከሎ ንምንታይ እዩ መፂ እንተ ኢልና ሂወት መታን ክህበና ሂወት ብምንታይ ብስጋ ዳ ንነብር ኣለና እንታይ ዳ መንፈሳዊ ህላወ ሰብ ዝበሃል ካብ ኣምላኽ ዝተፈለየ ምስቲ ህላወ መንፈሳዊ ኣካል ዘለዎ እግዚኣብሔር ዝተፈለየ ካልእ ሞት ዝበሃል ግን ኣሎ ማለት እዩ ስለዚ ብዛዕባ እዚ ነገራት እዚ እንድሕር መምፂኡ ንባዕሉ ኢየሱስ ክርስቶስ ደሃዩ ብዛዕባ እዚ ነገራት ብዛዕባ እንታይ ሰብ መንፈሳዊ ህላወ ዝበሃል ከም ዘለዎ ማለት እዩ ስለዚ እምበኣር ብዛዕባ እዚ ነገራት ኣነ ድዛረበካ ደለኹ እዚ ንስኻ ትብሎ ዘለኻ ካብ ከርሲ ዲኻ ሓደ ግዜ ብመስርሒ ሕጊ ተፈጥሮ ዝወፃኻ እሞ ናብ ሰርቫይቭ ወይ ድማ ናብ ክውንነት ዝመፃኻ ብዛዕባኡ ይኮንኩን ድዛረብ ደለኹ ብዛዕባ መንፈሳዊ ህላወ እየ ድዛረብ ደለኹ ኢሉ ድዛረቦ ደሎ ማለት እዩ ውልድነት ኢለ ድዛረቦ ደለኹ ሪጀነሬት ምግባር ካልእ ህላወ እየ ድዛረብ ደለኹ ኢሉ ደረድኦ ደሎ ማለት እዩ ስለዚ ኣብ መፅሓፍ ቅዱስና እምበኣር እቲ ካብ ኣምላኽ ዝተወልደ ድብል ሓሳባት ወይ ድማ ካብ መንፈስ ዝተወልደ ዝብል ሓሳባት ተዛሪብዎ ኣሎ ካልእ እውን ኣብ ዕብራውያን ምዕራፍ 12 ተዳሪእናዮ ብዛዕባ እቲ ምቕፃዕ ክዛረብ እንከሎ ከምዚ ኢሉት ብዛዕባ ቶም ሰባት እዩ ዝዛረብ ደሎ ብዛዕባ መቕፃዕቲ ወይ ድማ ሰባት ምስ በደሉ ኣምላኽ ከመይ ገይሩ ንውሉዱ ከም ዝቐፅዖም ክዛረብ እንከሎ ስለዚ ነቲ እንታይ ዝበሃል ምንፅፃር ወይ ድማ ነቲ መረዳእታ ዘምፆ እንታይ እንተ ኢልና ብስጋ ኣቦታት ካብ ዝህልውና ትብል ቃል ተጠቂሙ ደሎ ብስጋና ኣቦታት ኣለውና እዩ ስለዚ ንሳቶም ድማ እንታይ ካብ ዝገብሩና ካብ ዝቐፅዑና እንታይ መታን ክገብሩና እንተ ኢልና መታን ኮሬክት ክገብሩና ሽዑ እቲ ኣቦ መናፍስቲ ድማ ዝብል ቃል ኣሎ ማለት ኣቦ መን እዩ ኣምላኽ መናፍስቲ ዝብል ከዓ ስሞል ሌተር ኤስ ብዛዕባ እንታይ ዝዛረብ እንተ ኢልና ብዛዕባ መንፈሳዊ ህላወ ሰብ ማለት ስለዚ መንፈሳዊ ህላወ ሰብ ዝበሃል ኣለና ማለት እዚ መንፈሳዊ ህላወ ሰብ እምበኣር ካብ መጀመርታ ኣብ ብሉይ ኪዳን ተዳሪእናዮ ከም ዘለዎ ሰብ መንፈሳዊ ህላወ ገለ ድብል ነገራት ምናልባሽ ክሊር ዝኾነ ከይንረክብ ንኽእል ኢና ማለት እዩ ብብርሃን ናይ ሓድሽ ኪዳን ድበልኩኹም ምእንቲ እዚኣ መፅሓፍ ቅዱስና ብዙሕ ግዜ ብብርሃን ናይ ሓድሽ ኪዳን ግን ክንረኽቦ ንኽእል ኢና ማለት እዩ ብዛዕባ እዚ መንፈሳዊ ህላወ ሰብ ማለት ስለዚ ሰብ ኢልና ክንሓስብ ከለና እምበኣር እዚ መንፈሳዊ ህላወ ሰብ ዘለዎ እዩ ኣብ ካልእ ኣገላልፃ ኣብ መፅሓፍ ቅዱስና ውሽጣዊ ሰብ ተባሂሉ ኣሎ ኣብ ኤፌሶን ሳልሳይ ምዕራፍ አንተወይ ኣብ ጸሎት ኮለና ሚካሓወይ ነግረና ነይሩ የንብቦ ነይሩ እንታይ ኢሉና ኣሎ ኣብቲ ናይ ውሽጢ ሰብኩም ብመንፈሱ ብሓይሊ መታን ክትብርትዑ ከምቲ ሃብቲ ክብሩ ክወሃበኩም እጽልይ ኣለሁ ኢሉ ተዛሪቡ ስለዚ ናይ ውሽጢ ሰብ ተባሂሉ ዘሎ ኣይና እንተ ኢልና እምበኣር ብዛዕባ እዚ መንፈሳዊ ህላወ ሰብ ስለዚ ሰብ ኢልና ክንሓስብ እንከለና እምበኣር መንፈሳዊ ህላወ ሰብ እንኮላይ ዘለዎ እዩ ኣብ ትሕቲ እቲ ኩለንትና ናይ ሰብ መንፈስን ነፍስን ስጋን ኢልና እንዛረቦ ብዛዕባ እዚ ነገራት እዚ ክንዛረብ ከለና እምበኣር ሰብ ኢልና ክንዛረብ ከለና ወይ ድማ ዝኾነ መፀውዒ ሽም ሂብና ናትና ክርስቶ ኢልና ክንዛረብ ከለና ኪንዮ እዚ ነገራት እዚ እምበኣር እንታይ ኣለና እንተ ኢልና መንፈሳዊ ህላወ ኣለና ማለት እዩ ስለዚ ነዚ ስለንሪኦ ዋላ ሓንቲ ኣየድልየና ነቲ ግን ስለዘይንሪኦ ምርዳእ ደድልየና እምበኣር እምነት ናይቲ ዘይርአ ነገራት ምርዳእ ድብል ነገራት እንታይ ኢና ባ ንርዳእ ድብል ሓሳባት እምበኣር እንታይ እንተ ኢልና መንፈሳዊ ህላወ ከም ዘሎና ኣብ ዕለታዊ ናብራና ኣብ ዕለታዊ መነባብሮና ኣብ ጉዕዞና ኣብ ምእታውና ኣብ ምውፃና ጻድቅ ግና ብእምነት እዩ ዝነብር ዝብልሲ መንፈሳዊ ህላወ ከም ዘሎና ንመንፈሳዊ ህላወና እንኮላይ ዘማእኸለ ናብራ ዶ ንነብር ከምኡ እንተ ደኣ ንነብር ሃሊና ብእምነት ንነብር ኣለና ከምኡ እንተ ደኣ ዘይንነብር ሃሊና ምእታውና ምውፃና ላዕልን ታሕትን ንምባልና 24 ሰዓት ዝተዋህበና ኩሉ ነዚ ህላወ ጉዕዛዊ ኣካልና ዘማእኸለ ንዕኡ ከዓ ዘድሊ ዘበለ ነገራት ንምምላእ እንተ ደኣ ዝኸውን ኮይኑ ኩሉ ጉዕዞና የስ ከም ሰባት ንነብር ኣለና ግና ብዛዕባ እቲ ጻድቕ ብእምነት እዩ ዝነብር ዝብል ወይ ድማ ናይ እምነት ዓይነት ኣነባብራ ነቲ ዘይርአ ነገራት ከም ዘሎ ተረዲኡ ዝነብሮ ናብራ ግን ስሒትናዮ ኣለና ማለት እዩ ስለዚ ነዚ ነገራት እዚ ኢና ክንርድኦ ዘለና እምበኣር እቲ ኣብ ሮሜ 7 ምዕራፍ ዘሎ ሰብ ብዛዕባ ሮሜ 7 ምዕራፍ ዘሎ ሰብ ክስታይ ስለ ዘይኮነ ንዑ ናብ ምትንታለይ ኣቱነ ኣርእስተይ ስለ ዘይኮነ ሮሜ ክንመሃር ከለና ተማሂርና ነርና ብዛዕባ ሰብ እዚ ክዛረብ ከሎ እንታይ ኢሉ ኣሎ ሲልኩ በቲ ናይ ውሽጢ ሰበይ ግና ብሕጊ ኣምላኽ እዩ ባህ ዝብለኒ ኢሉ ተዛሪቡ ግናኸ ኣብ ኣካላተይ ማለት ኣብ ስጋይ ኢሉ ከዓ ተዛሪቡ ኣሎ ማለት ስለዚ ብዛዕባ ውሽጣዊ ሰብ ወይ ድማ ውሽጣዊ መንነት ሰብ ኣለዎ ማለት እዚ እቲ ብመንፈስ ተባሂሉ ደሎ ወይ ድማ መንፈሳዊ ህላወ ንብሎ ወይ ድማ ስፒሪቹዋል ቤይንግ ንብሎ ወይ ድማ መንፈሳዊ ህላወ ንብሎ ምርዳእ እምበኣር ንምንታይ እዩ ዝጠቕመና እንተ ኢልና እምበኣር ጻድቕ ከምዚ ሓንቲ ነገር ኣምፂና ነርና
مسكال استتحازت مالت يوسفن سيد بوتيفارن كلتيوم سباتيوم بزعبات بأمنة منبر زبحال أبولي كيدان أمنتي زنبرو نيت زي أملاخ كم زلو أمينهم زملالوسو سباتيوم سلازل ما يوسف كافتم نأمنة أبوتات حدي الرأي ببينو إنيرو سيد بوتيفار كتري كلا بينا خمزة لا يتفلت حكا يا أول حدا سبعين برا بعل بيتها يلن ولا حدا سبيلو سلازل ما يلاتو أنا النسخان تراين هذا اللي هايلاتو يوسف قنا نتن السابعين تسقى زيت ريو هلاو منفسا وأكل دلو وجزاء بهير زبحال جن كم زلو ويد ما خمز ريو يا أمن سلاز نبرة كابنا تفلي زبالة ناي صادق عينة النبابرة نيرو مالك ناي كلت يوم حدا نحر كوينو تا النبابرة نتن السات ريو ترى كري دلو سلازين تا يخون ترايلنا واحد إخوان حدا سبيلن إلو ويد ماني ولاو ندحر ديدليو نز نغرات اي از نغرات زي صبو سلازي كونه قوعلو ايدلينه تراي خبل نيرو مالك نسو غنا حدا نغرات زما اخوللو انتي ترايلنا ازي عبين كفن حاجاتن اب قدم املاخي كمي غيرخ غبر خل اذا سب زي حجي شوك هنا خل اذا انت خزارب دلا انا زاربك اخلخو كبيننا ينادلنا ولا حد يلن كو يدبل دلخو ونسخ خطري خلخي بعين تخطري يا خطري أنا جن صادقي بعين تيتر حيكون كندري بأمنة دريو نسخ ديتر إيوه الله ومنفسه وأكال دلو وجزء أبيه دري كم زلوا جن رئي الله خوي سلازد ما في اليوم بعد نسوخ من أملاك سب كال دريو نجارات الله سلازد ما صادق يبلو مالتي صادق ترح دبلو خادي يكون خانس ناتي صادق دبهال زت البوت ألا باكايدا نعوز ما أخلي ينبر نيرو مالتي أملاك دبهال كم زلوا حاسيبه أما أخيلو إيد نبر نيرو مالتي سلازي لكعهم إيه مالت بوزحات مصحف قدسنا استصحفوا لنا هلاو زلوم أما أخيلنا نعوم بمنبرنا دماني كنعوتو زغبانا عوت دلو نغرات الله إذا مسحرنت دبل مستر استنام تموداتا فتي مدمدمتا كمي غير اتحاحيزه خمس نغركم فلاي كامستي لايد حلفه غيزه يعقوب حاونا زمهرناتي ناب املخ اقربنا دبل نغراتسي قليل نغرات كم زي كونه كنردو كغبرنا ايمان حرنت بحال نغرات سلازم بار بناي وشتي سب زبلون تاي كوين لون تدايلنا تغليصلنا لو مصحف قدسنا تداري قال مصحف قدسنا تنغيرنا زلو تبسلاوي اغلالصا خون خل ويون ليترالي نحنا بعين سغانا زي نريو هلاو زنبرو جن اكشن ويدما نغرات ويدما مئلاي زدليو جن هلاو خمس نبرو مصحف قدس نغرنا خا حدا خالو مالك مسب ستها حزين حج نزارب دلنات مردا دبال نايت زير نغرات مردا قال سو انت ترايلنا هلاو منفساو هلاو حلف مننت مصحف قدسنا بزعبا زي حلف مننت تبحال نغرات مس مننتنا استتحازه كاب املاح فلينا زنبره مئلاي زدليو ግና ህላው ዝበሃል ከም ዝነበሮ ከአኒ ኣብ መጽሓፍ ቅዱስና ብዛዕባ ህላው ይገልጽ ብዛዕባ ምእላዩ ከአይ ይገልጽ ከአኒ ኣብ መጽሓፍ ቅዱስና ተጽሒፉልና ዘሎ ከአ ኣሎ ዝኻ እንታይ እንተዳይልና መጽሓፍ ቅዱስና ብገለገለ መጸዋዕታ ተጸዊዕሎ ዝኻ እንታይ እንተዳይልና ሓደ አረጊት ሰብ ዝብል ተገሊጽሎ ማለት ኣብ ኤፌሶን 4 ምዕራፍ ፍቅዲ 22 ተዳሪናዮ كم زيلو تزاريبو له كم تأحزاب بنا يكون تحساباتهم زملالسو لالسو زي بالبقويتاون مسكرا له نساتهم بسر ترلبهم بسر تاواتاتهم دلو دنقرن عمرهم تسلميتو كاب هيوت املاخ ريحكم دنزوزات كوينهم بسسعر خسس بلن مغبارنا بعبدان تلقو نسخاتكم غنان خريستوس كم زيركم ايتم هاركم من مسبله نتبني حق صدق قدسنا الملك املاخ استفطر حديث سب لبسو قدم مبالو اتي ارغيت سب زبل ويدما خبانا زتقنطته اكل كم زلو دماني ابتي صحف كم زيلو غليصلنا له مالك ኤፌሶን 4 ምዕራፍ ፍቅዲ 22 ተዳሪናዮ ከም ዝብል ሓሳባት ኣሎ ኩላትና በሓደ ኮይና ክንሪኦ ንኽእል ኢና 4 ምዕራፍ ፍቅዲ 22 ነቲ ቀደም ተመላለስኩምሉ ብትምኒ ስሕተት ዝጠፍእ አረጊት ሰብ ቀንጢጥኩም ኢሉ ነቲ
ቀደም ተመላለስኩምሉ ብትምኒ ስሕተት ዝጠፍእ እንታይ ኣረጊት ሰብ እንታይ ጌርኩም ቀንጢጥኩም ኢሉ ሕጂ ምቕንጣጥ ዝበሃል ነገራት ካብ ሃለዎ እምበኣር ህላወ ኣለዎ ማለት እዩ ወይ ድማ ህላወ ነይርዎ እዩ ማለት እዩ ኣብ መፅሓፍ ቅዱስና እቲ ሓሳባት ብኸመይ ከም ዘስፈሮ ክንርኢ መጀመርታ እቲ ኣገላልፃ ናይቲ ህላውኡ ብዒንቲ ስጋና ንሪኦን ኢና ንምሳሌ ሕጂ ሓደ ነገር ንራይ ንጎይታ ኢየሱስ ክርስቶስ ዘይተቐበሉ ሰባት ኣለዉ ንጎይታ ኢየሱስ ክርስቶስ ዘይተቐበሉ ሰባት መፅሓፍ ቅዱስ ክነግረና ከሎ ህላውኦም እንታይ እዩ ዝነግረና እንተዳ ኢልና ሂወት ከም ዘድልዮም ግና ከዓ መንፈሳዊ ሞት ከም ዘለዉ ይነግረና ማለት በዚ ጽሑፍ እዚ ክነግረና ከሎ ከዓ ነዞም ሰብ ኤፌሶን ንጎይታ ኢየሱስ ክርስቶስ ዝተቐበልዎ ቀደም ዝብል ብዛዕባ ታሪክ ሕሉፍ መንነቶም ክዛረብ ከሎ ቀደም ተኣረጊት መንነት ሒዝኩም ወይ ድማ ተኣረጊት ሰብ ከለኩም ክብሎም ከሎ ኣረጊት ሰብ ዝበሃል ነይርዎም እዩ ማለት ስለዚ ዞም ናብ ክርስቶስ ዘይመፁ ሰባት እምበኣር ብመንፅር እዚ ጽሑፍ እዚ እንተዳርኢናዮ ኣረጊት መንነት ወይ ድማ ኣረጊት ሰብ ዝበሃል ኣለዎም ሕዋትና ክኾኑ ይኽእሉ ብፆትና ክኾኑ ይኽእሉ ቤተሰብና ክኾኑ ይኽእሉ ካባና ግን ብዒንት ስጋና ክንሪኦም ከለና ወላ ሓንቲ ፍልል የብሎምን ክንሪኦም ከለና ከማና ስጋ ኣለዎም ይበልዑ ይሰትዩ ይኽደኑ ኩሉ ኣነባብራና ሓደ እዩ መፅሓፍ ቅዱስ ክነግረና ከሎ ግን ንሕና ግን ብዒንት ስጋና ዘይንሪኦ ህላወ ዘለዎ ቃል እግዚኣብሔር ክነግረና ከሎ ግን እቲ ንጎይታ ኢየሱስ ክርስቶስ ዝተቐበሎ ሰብ ኣብኡ ዘየለ እቲ ንጎይታ ኢየሱስ ክርስቶስ ዘይተቐበሎ ሰብ ግን ኣብኡ ዘሎ ህላወ ዘለዎ ነገራት ግን ኣሎ ማለት ኣየናይ ዝኣረጊት ሰብ ዝበሃል ምቕንጣጥ ደድልዮ ዝተቐንጠጠ ሓደ ግዜ ብምግዛር ናይ ኢየሱስ ክርስቶስ ከዓ ዝተኣልየ ካብ ሰብ ኣሎ ማለት ስለዚ ሓደ ግዜ ገዛእ ርእስና ማለት እዩ ሕጂ ብዛዕባ ናይ መፅሓፍ ቅዱስ ሓቂ ጻድቅ ግን ኣብ እምነት ይነብር ዝብል ሓሳባት እየ ዝዛረብ ደሎ ኣማኒ ድበሃል እየ ዝዛረብ ደሎ ምስ ካልኦት ሰባት መፅሓፍ ቅዱስ ብምርዳእ ከም ካልኦት ሰባት ከም ዘይኮነን ከም ካልኦት ሰባት ዝኸድዎ ወይ ድማ ዝነብርዎ ዓይነት ኣነባብራ ከይነብርን ዝገብሮ ካብኡ ዝተኣልየ ነገራት ስለ ዘሎ ከም ካልኦት ሰባት ከም ዘይኮነ ቅድም ክርድኦ ክኽእል ኣለዎ ማለት ምክንያቱ ከምኦም ኣይኮነን መፅሓፍ ቅዱስ እዩ ከምኡ ዝብል ብምክንያት ዘይምእማኖም ዘይተቐንጠጠ ነገራት ኣለዎም ንእስራኤላውያን እኳ ክዛረብ እንከሎ ነዚ ነገራት እዚ ምስ ዝሓለፈ ናይ ያዕቆብ ሓውና ዝመሃረና ኣብ መፅሓፍ ቅዱስና ዝሓሳባት እዚ ምስ መጋረጃ ዝበሃል እውን እንታይ ኮይኑሎ እንተዳኢልና ተገሊፁ ኣሎ ዝፈላለዩ ነገራት ስለ ዝኾነ ተቅድስተ ቅዱሳን እንተዳ ርኢናዮ ዋላቶም ካህናት ዝበሃል ከይኣቱ እንታይ እዩ ዝገብሮም እንተዳኢልና ከገልግሉ ከሎ ኣብ ቅድስቲ ቦታ ጥራሕ ኮይኖም ከገልግሉ ኩሉ ሻዕ መጋረጃ ዝርጉሕ ነይሩ ስጋ ሓደ ነገራት ዝመፅእ ማለት እዩ ምክንያቱ ናብቲ ውሽጢ ምእታው ኣይፍቀድን ገና እዚ ከዓኒ በቲ ፅሑፍ እንተዳርኢናዮ ኣብ ዕብራውያን ክዛረበና ከሎ ዝሓለፈ ሓውና ያዕቆብ ተዛሪቦ ነይሩ እቲ ሓጢኣት ከም ዘሎ ገና ከምዘይ ተሰረዘ ወይ ድማኒ እዚ ንመዘከርቲ ሓጢኣት ክኸውን ሓንሳ ኣብ ዓመት ሊቀ ካህን ዝኣትዎ ዝነበረ መዘከርቲ ሓጢኣት መታን ክኸውን ከም ደሎ መታን ከዘክር ምእላይ ድበሃል ሓጢኣት ምድምሳስ ድበሃል ስሬት ድበሃል ወይ ድማ ምሕረት ድበሃል ናይ መወዳእታ መስርሕሲ ይፅበይ ከም ዘሎ ደርኢ ማለት ተዳደይ ኮይኑ ግን ኩሉ ግዜ ዝርጉሕ ኣሎ ማለት ስለዚ ኮይኑ እስራኤላውያን ስጋ ሕጂ ንሙሴ እናንበብዎ እንታይ ይገብሩ ኣለዉ እንተዳኢልና ኣብኡ ይነብሩ ኣለዉ ኢሉ ናብ ክርስቶስ ምስ መፁ ግና እቲ መጋረጃ ክቕንጠጠሎም ኢሉ ስለዚ እቶም ናብ ክርስቶስ ዘይመፁ መጋረጃ ዘይተቐንጠጠሎም ኣሎ እቶም ናብ ክርስቶስ ዝመፁ ግን ብምክንያት ምእማኖም ጥራሕ ዝተቐንጠጠ መጋረጃ ኣለዎም ማለት ስለዚ በበይኖም እዮም ማለት ግን ጻድቅ ብእምነት ዝነብር ዝብል ነገራት እንተዳደይ ተረዲኡና እንታይ ኢና ክንኣምን እንታይ ኢዱ ነበረ እንታይ ዝተቐንጠጠ እንታይ እዩ ዘሎ ዝበሃል ነገራት ብመፅሓፍ ቅዱስ ሞ ከዓ ብዛዕባ ነገራት ዝምልኡርት እንተዳደይ ይብልና ግን ንዕኡ ዘማእኸለ ወይ ድማ ናይ ዝርትዒ ማእኸልነት ህይወት ከይህልወና ይኽእል እዩ ስለዚ ጻድቃናት ኢና ኣብ ናብራ ድበሃል ምንባር ድበሃል ነገራት ግን ጻድቅ ብእምነት እዩ ዝነብር ድብል ነገራት ግን ጎዲልና ክህሉ ይኽእል እዩ ዳስ ዋይ ኩሉ ሻዕ ምርዳእ ደድልየና ብዛዕባ ነገራት ማለት ስለዚ ኣብ መፅሓፍ ቅዱስና እምበኣር ተዳርኢናዮ እዚ ብኣረጊት ሰብ ዝብል መፀዋዕታ እንታይ ኮይኑ ኣሎ እንተዳኢልና ተፀዊዑ ኣሎ ካልእ እውን ኣብ ቆሎሴን ተዳርኢናዮ ሰብነት ስጋ ኢሉ ኣሎ እዚ ድማ ምስ ናይ ግዝረት ክርስቶስ ምስቲ ሓቀኛ ምግዛር ዝበሃል ኢየሱስ ክርስቶስ ኣብ መስቀል ዝፈፀሞ ፍጻመ ክዛረብ ከሎ ከምዚ ኢሉ ተዛሪቡሎ ነቲ ናይ ሰብነት ስጋ ቀንጢጥኩም ብኢድ ብዘይኮነት ግዝረት ብኡ ተገዘርኩም ኢላታ ብኡ ትብል ብክርስቶስ ድብል እቲ ምግዛር ዝበሃል እምበኣር ድእለይ ነገራት ህላወ ደለዎ ኢድ ዝዛረብ ማለት ብዒንት ስጋና ንሪኦ እንታይ ኢና ክንትንትኖ ኣይንኽእልን ኢና ግና ህላወ ዝበሃል ነገራት ከም ዘለዎ ዝጋርድ ዝሽፍን ነገራት ከም ዝነበረ ግን መፅሓፍ ቅዱስ ይነግረና ማለት
ነቶም ናብ ክርስቶስ ዘይመፁ ዝሸፈኖም ዝጋርዶም ሓይሊ ዘስእኖም ነገራት ኣሎ ነቶም ናብ ክርስቶስ ዝመፁ ግና በቲ ክርስቶስ ዝገበሮ ናይ መስቀል መስዋዕቲ ምቕንጣጥ ዝበሃል ወይ ድማ ምግዛር ዝበሃል መፀዋዕታ ዘለዎ ብኡ ግን ዝተኣልየ ነገራት ኣለዎም ማለት ኣባኻ ዘይሰርሕ ኣባኻ ዘየለ በቲ ናይ መጽሓፍ ቅዱስ መንፈሳዊ ሓቂ ክዛረብ ከሎሲ እዚ ነገራት እዚ ኣባኻ የለን ኢሉ ክዛረብ ከሎሲ ንስኻ ሓራ ኢኻ ኢሉ ይዛረብ ማለት ንምንታይ ኢኻ ሓራ ተራኢልና እምበኣር እቲ ሓላፍነት ናይ ሓርነት ኣሎ ማለት ንምንታይ ነቶም ዘይኣመንቲ ኣባታቶም ብምህላው ምክንያት ሓርነት ስለ ዘይብሎም ንኣምላኽ ከስምርዎ ዋላ እንዳደለዩ ከስምርዎ ይክእሉን እዮም ንዓኻ ግና ብምክንያት ኣባኻ ደይ ምህላው ጥራሕ ንኣምላኽ ከተስምሮ ክእለት ኣለካ ሓርነት ካሲ ሓላፍነት ይደውበካ ኢሉ ዘሎ ስለዚ ኣብ ቆሎሴ ካልኣይ ምዕራፍ ፍቅዲ 11 ተዳሪእናዮ እምበኣር ሰብነት ስጋ ተባሂሉ ተገሊጹሉ ሳልሳይ ኣብ ሮሜ 6:6 ተዳሪእናዮ ናይ ሓጋ ኢሉሎ ተናይ ሓጢያት ስጋ ድማ ምእንቲ ክጠፍእ ኢሉሎ ክቅንጠጥ ክግዘር ክጠፍእ ክእለይ ድብሉ ነገራት እንተዳሪእናዮም ህላወ ደይ ምህላውን ዝገልጹ ናይ ክልተ ፔሪድ ወይ ድማ ናይ ክልተ ምቃል ህይወት ምቃል ግዜ እምድዛረቡ ማለት ህላወ ከለዎም ህላወ ኣለዎም ብምክንያት ህላወም ከኣኒ ናቶም ናይ ገዛ እርሶም ሓይሊ ኣለዎም ናቶም ናይ ገዛ እርሶም ግደ ኣለዎም ናቶም ናይ ገዛ እርሶም ስራሕ ኣለዎም መንሲ ኾይ ኣብ ገላትያ ክዛረብ ከሎ ነታ ኣረጊ ሰብ ምስ ግብሩ እንታይ ጌርኩም ኢሉ ቀንጢጥኩም ኢሉ ተዛሪቦ ደሎ ሓድሽ ህይወት ትለበስኩም ስለዚ እዚ ተቐንጠጠ ነገራት ብዛዕባት መንፈሳዊ ሓቂና ንዛረብ ደለና ነቲ መንፈሳዊ ሓቂ ኣብ መንፈሳዊ ክውንነት ከመይ ጌርካ ኣፕላይ ትገብሮ ካብ ምርዳእ ከም ድጅምር ብዙሕ ግዜ ብዝተፈላለየ ኣርእስቲ ተምሂርና ስለ ዘሎና ይርዳእና ብዛዕባት መንፈሳዊ ሓቂ ሕጂ ትዛረብ ዘለኹ ብዛዕባት መንፈሳዊ ሓቂ ክንዛረብ ከለና ግን ህላወ ዝነበሮ እቲ መንፈሳዊ ሓቂ ሕጂ ግና ህላወ ዘይብሉ ታሪክ ሕሉፍ መንነት ምዃኑ ግን መጽሓፍ ቅዱስ ይነግረና ማለት ምእንቲ እዚ እምበኣር ምስ ምእላይ ትዛረበና ወይ ምስ ምቕንጣጥ ትዛረበና ወይ ምስ ምጥፋእ ኢሉ ትዛረበና ማለት ነዛ ሓሳባት እዚኣ ንራእያ ምእንቲ ክጠፍእ ዝብል ሓሳባት ጽቡቕ ገይሩ ገሪጹ ኣሎ ሮሜ 6 ምዕራፍ ፍቅዲ 6 ተዳሪእና እንታይ ከም ዝብል ንራእያ ሮሜ 6 ምዕራፍ ፍቅዲ 6:7 ከምዚ ብፍላይቲ ዓውደ ንባብ ጽቡቕ ጌርና እንተዳሪእናዮ ነቲ ቃል እግዚኣብሔር ከዓ ከም ደለዎ ከም ቃል እግዚኣብሔር እንተዳ ተቐቢልናዮ ጽቡቕ ዝኾነ ስእሊ ክበና ይኽእል እዩ ከምዚ ኢሉ ተዛሪቡሎ እንታይ ኢሉ መሲልኩም እቲ ዝሞተ ኢሉ ካብ ሓጢኣት ሓራ ውጪ እሞ እዚ ደጊም ንሓጢኣት ከይግዛእ እቲ ናይ ሓጢኣት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣለና ምስ መን ምስኡ ድብል ክንዲ ስም ተጠቂሙሉ ዘሎ ምስ ክርስቶስ ከም እተሰቕለ ዝብል ሓሳባት ከዓ እንተዳሪእና ካብ ብዛዕባ ፓስቲ እዩ ዝዛረብ ዘሎ ብዛዕባ ሕሉፍ እዩ ዝዛረብ ዘሎ ብዛዕባ ዝተወደአ ነገራት እዩ ዝዛረብ ዘሎ እንታይ መታን ክገብር ኢሉ እምበኣር መታን ክጠፍእ ድብል ሓሳባት ህላወ ደይብሉ ብዛዕባ ምጥፋእ ኣይትዛረብና ብዛዕባ ምጥፍኡ ብዛዕባ ዘይምህላው ኢኻ ትዛረብ ዘለኻ ማለት ምቕንጣጥ ኢልካ ክትዛረብ ከለካ ብዛዕባ ህላው ኢኻ ትዛረብ ዘለኻ ከመይ ጌርካ ኢኻ ንዕኡ ነቲ ህላውኡ ዴፊኒሽን ትገብሮ ወይ ዶኖ ግና ካብ ዝተፈላለየ መግለፅታት ግን ተፅሒፉልና ኣሎ ማለት ኣብ ሰብ ይዓይ ከም ዝነበረ መንፈሳዊ ህላወ መንፈሳዊ ተፅዕኖ ከም ዝነበሮ መጽሓፍ ቅዱስ ግን ጽቡቕ ገይሩ ነጊሩና ኣሎ ማለት ስለዚ እንታይ መታን ክገብር ይድብሎም ደሎ እምበኣር ተራኢልና መታን ክጠፍ እምበኣር እንታይ ኢና ንብል ዘለና እንተራኢልና ናይቲ ዘይርአ ነገራት ምርዳእ ድብል ሓሳባት እምበኣር እዚ እዚኣ ነገራት እዚኣ ክነግረብ ንሕና ብየሱስ ክርስቶስ ምስ ኣመና ናብቲ ናይ ጽድቂ ዝበሃል ቦታ ምስ ኣተና መጽሓፍ ቅዱስ ክነግረና ከሎ ከዓ ጸዲቕና ዝብል ወይ ድማ ጻድቃናት ዝብል መፀውዒ ሽም ምስ ሃበና ኣብዚ ጸጋ እዚ ከዓ ብኡኡ ምእታው ካብ ረኸብና ምእታው ድብል ሓሳባት ንርአዮ ነዛ ነገራት እዚኣ ብቐዳማያን ቢብያ ነይረ ሕጂ ተንበብኳ ደስ ብለን ሮሜ ሒዘ ስለ ዘለኹ ሮሜ 5 ምዕራፍ እሞ ንርአይ ሮሜ 5 ምዕራፍ ንርአይ እምበኣርሲ ብእምነት እንታይ ካብ ገበርና ኢሉ ካብ ጸደቕና ምስ ኣምላኽ ብጎይታ ሰላም ይሃለወና ምስ በለ እንታይ ኢሉ መሲልኩም ብኡ ከዓ ናብዚ ዘለናዮ ጸጋ ብእምነት ምእታው ዝረኸብና
بتسفى كبر أملاخون نمكح قالونا انتاي زرخبنا مئتاو زرخبنا كم حدا متصوعي بوتا دبحال نابناي صدقي بوتا نسو خا صقا مخنياتو ناتنا ነገራት ደይብሉ ስለዝኾነ ናብዚ ነገራት ዝምእታው ረኺብና ስለዚ ድማ መጽሓፍ ቅዱስ ክነግረና ከሎ ጻድቃናት ዝብል መጸውዒ ሽም ሂቡና ማለት እዚቲ ብደሓለፈ ግዜ ንምሃሮ ዝነበርና ምቕራብ ድበሃል ዘይነበረና ካልኦትውን ብጽላሎታው መንገዲ ተደይ ኮይኑ ስትሐቀኛ ምቕራቡና አይነበሮምን ዋላ ብሉይ ኪዳን ኢየሱስ ክርስቶስ ምስ መጸ ግና ነዚ ነገራት እዚ ምስ ፈጸሞ ንሕና ኻት ቃል ወንጌል ምስ ተነግረና ምስ አመና ናብዚ ነገራት እዚ እንታይ ጌርና ተራይልና አቲና ድብል እምበኣርታይ ተራይልና ቦታና እዩ ማለት መጸውዒ መንነትና እዩ ማለት ምእንቲ እዚ መጽሓፍ ቅዱስ ክዛረበና ከሎ እምበኣር ጻድቃናት ኢሉ ድዛረበና ማለት ጻድቃናት ኢሉ ምስ ተዛረበና ግን ከም ታንቶ ይስተዛረብናዮ ሓደ ሓዳር ደይ ገበረና ሓዳር ምስኣቶ በዓል ሓዳር ተባሂሉ ምስተጸውዐ ኩሉ ግዜ ክነብርን ከሎ ሰበይቲ ወይ ሰበይተይ ከንታይ ትብል ወይ ድማ ሰበይቲ እንድሕር ኮይና ሰብኣይ ካብዚ ሓሳባት እንታይ ይብል ንዕኡ ዘማእኸለ ወይ ድማ ሳድማ ንዕኡ ዘማእኸለት ከም እትነብር ጻድቃን ተባሂሉ ምስኣቶ ኩሉ ግዜ እምበኣር እንታይ ዝገብር ተራኢልና ብእምነት ክነብርን ከሎ እንታይ ዝገብር ተራኢልና እምበኣር ናይቲ ዘይርአ ነገራት እንታይ ብምርዳእ ነቲ ዘሎ ከም ዘሎ ብምርዳእ ነቲ ዝተኣልየ ከም ዝተኣልየ ብምርዳእ كم خالو أصابات كم زي كنا أقوز تفتح مفتح أبي وتخم زلوا بمردة نجزع شو كم خالو أصابات كير أي كل عين السم خانو مصحف قدس بزنقرو كم هون نجزع رأسه ترديو ينتايز قبري دبلنا دلون تلاعلنا زنبر يدبلنا يعني تخم مردة أصل دجيم كابتن هيك عليك زي أبي حقي أصل دجيم سلزم بعرض نجارات زي كنجرنا خلو نيرو جناخه مصحف قدس كنغرنا كله خانس ነገራት እዚ ብዛዕባ ዝህላው ጥራሕ ዘይኮነሲ ምእላዩ ወይ ድማ መቅንጣጡ ኻ ተዛሪብና ኣሎ ማለት እንታይ መታን ክገብር መታን ክጠፍ ኢሉ ተዛሪብና ኣሎ ኩሉ ግዜ ኣብዚ ዓዲ ምስቲ አርእስቲ ከነ ተሓሕዞ ጽቡቕ ኩሉ ግዜ ኣብዚ ዓዲ ሓደ ነገር ኣሎ እንታይ እዩ ገለ ነገራት ክትዘራረብ ከለኻ what's the point እንታይ እቲ point ናይ መወዳእታ ጎል እንታይ እዩ ሕጂ ንብሎ ደለና ንምንታይ እዩ ዓላማ ምክንያቱ አርእስትና እንተ ዳሪና እንታይና ንብል ደለና እንተ ዳይልና ሓርነትን ሓላፍነቱን ኢና ንብል ደለና ሓርነት ካበይ ሓርነት ንመን ንዝብል ሓሳባት እንተ ዳሪና እምበር ነቲ ናይ መጀመርታ ዝጠወስናዮ መንፈሳዊ ህላወ ደለና ኢልና ዝተዛረብናዮ ማለት ዝኸመልካ አምላኽ ዝተፈጥረ መንፈሳዊ ህላወ مستی هلاو منفساو عکال دلوا እግዚአብሔር እንታይ ዝህልዎ እንተዳይልና ርክብ ዝህልዎ ናአምላኽ ዘገልግሎ ናአምላኽ ዘምልኾ መጽሐፍ ቅዱስ ክዛረብ ከሎ በመንፈስ ተመላለሱ ኢሉ ተዛሪብዎ ደሎ ብዛዕባ ሁሉ ነገራት እንታይ ዝገብረና እንተዳይልና ምስቲ መንፈሳዊ ዓለም ወይ ድማ ምስቲ ህላው መንፈሳዊ አካል ደሎ እግዚአብሔር ጽቡቕ ሕብረት ክህልዎ ዝግብኦ ሞት ድበሃል ነገራት ካብ አዳም ምስ መጸግና እዚ መንፈሳዊ ህላው ሰብ ምስቲ ህላው መንፈሳዊ አካል ደሎ እግዚአብሔር ተፈላሊሉ ዝነበረ ፔሪድ ነዚ ነገራት ዝኽነግረና ከሎ እምበኣር እዚ መጋረጃ ዝበሃል ዝሓለፈ ግዜ ዝተማሃርናዮ ናብ አምላኽ ንኸይንቀርብ ዝጋርደና ዝነበረ ነገራት ኣብ ስጋና ድማኒ በአረጊት መንነት ኃጢአተኛ ሰብ ኃጢአተኛ ስጋ ገለ ተባሂሉ ወይ ድማ ሰብነት ስጋ ተባሂሉ ደሎ እዚ ነገራት እዚ ሁሉ ሰብ እንታይ ኮይኑ ነይሩ እንተዳይልና ተጋሪዱ ምስቲ ህላው መንፈሳዊ አካል ደሎ እግዚአብሔር ሕብረት አይነበረ ስለዚህ አምላኽ ነዚ ነገራት እዚ ምእላይ ዝበሃል ከም ዘድልዮ ስለዚ ተረድአ ናይ ኪዳን መስርሕ ግዝረት ዝበሃል ዝመረጸ ግዝረት ማለት እንታይ ማለት ተራይልና መቅንጣጥ ምእላይ ሓደ ነገራት ማለት ስለዚ ክሳዕ ዘይተኣሊ ህላወ ኣለዎ ምስተኣሊ ግን ህላወ የብሉን ማለት እዩ ኣብቲ መንፈሳዊ ሓቂ ክንሪኦ ስለዚ እምበኣር ብእምነት ንርድኦ ንመን እዩ ዝጋርዶ እንተራይልና እምበኣር ነዚ መንፈሳዊ ህላወ ሰብ እንብሎ ዘለና ንመንፈሳዊ ህላወና ሓራመታን ከይከውን ምስ አምላኽ ሕብረት መታን ከይህልዎ በስዕላው መግለጺ ጽላሎት መጋረጃ ዝብልን እዚ ኃጢአተኛ ስጋ ዝበሃል ነገራትን ኣብ ሰብ ዘሎ በዚኦም ኩሎም መጸውዒ ሓሳባት ተጠቂሶም ዘለው በዚ ነገራት እዚ መንፈሳዊ ህላወ ሰብና እንታይ አይነበሮ እንተላኢልና እምበኣር ሓርነት አይነበሮ ግና ኢየሱስ ክርስቶስ ምስ መጸ ኢየሱስ ክርስቶስ ካብ ክንዳና ምስ ሞተ ኢየሱስ ክርስቶስ ኣብ ክንዳና ምስ ተሰቕለ ግና እዚ ምእላይ ዝበሃል
بناي مغارجا تمثيلو زنبره يسوس كريستوس ام مسقل مستسقلغنا نت دحلف غيزي استمهرنا يوم مقراب زبحال نعو خقربنا زخال انت انت رايلنا حنس انا حوارو مئتاو زرخبنال مغارجا بيت مقدس اب كلت سلترتر اذا مغارجا بيت مقدس متر تارون تا يزرينا انت راي اتي املاح زبحال بسلاو مغلص وي دما بصلالوتاو مغلصي كم دحلف ناي تابوت نمهارو زنبرنا التي تابوت اب تقدس تقدسان كوينو كافت قدس قدسان እግዚአብሔር ነቲ ሊቀ ካህን ሓንሳ ኣብ ዓመት ከኣትወሎ ካፍቲ መኽደን መተዓረቂ ኣብ ልዕሊ ኩሪቤል ደለው ካብኡ እዩ ድዛረብ ኢሉ ድምህረና ዝነበረ ሓቂ እዩ ካብኡ እዩ ድዛረብ ነይሩ እግዚአብሔር ሕጂ ግን ናብኡ ምስ ቀረብና መንፈሳዊ ህላወና ምስኡ ሕብረት ምስ ገበረ መንፈስ ቅዱስ ወይ ድማ ኣምላኽ ድማ ብመንፈስ ቅዱስ ኣቢሉ ኣባና ማሕደሩ ምስ ገበረ ግን እንታይ ኮይና እንተ ዳኢልና እዚ መግለጽ ናይ ሓርነትና እዩ ስለምንታይ እቲ ዝኽልክለና ዝነበረ ዝጋርደና ዝነበረ ነገራት ካባና ስለዝሰኣለ هيوت سلاز رخبنا منفساو هلاونا خامس هلاو منفساو اكل دلو እግዚአብሔር ሕብረት ስለዝገበረ በአር ንሕና ብዛዕባ መንፈሳዊ ህላወና ክንሓስብ ከለና መንፈሳዊ ህላወ ዘሎና ሰባቲና እዚ መንፈሳዊ ህላወና ድማኒ እንታይ እንተራይልና ምስ አምላኽ ሕብረት ኣለዎ what's the point ባ ብዛዕባ እዚ ነገራት እዚ ክንሓስብ ከለና በአር እዚ መረዳእታ እዚ ቀዳማይ ሓርነት ከም ዘሎና እዩ ታይዝ ዝገብረና እንተ ላኢልና ዝነገረና ሓራ ዝኮንና ሰባት እዩ መንዚ መጽሓፍ ቅዱስ ክዛረብ ከሎ ሓራ ከም ዝኮንና ዝነገረና ንምንታይ ላኢልና እምበኣር እዚኦም ንብሎም ዘለና ብዛዕባት መንፈሳዊ ህላወ ሰብን ብዛዕባቲ መንፈሳዊ ህላወ ኣረጊት ሰብ ወይ ድማ ሕሉፍ መንነት ናይ ሰብን ብዛዕባት ነገራት ዝተኣልየ ዘየለ حرنت زرخبه خا منفساو هلاو سب بزعبا زوم كلتيوم بعين سغانا زين ريوم منفساو هلاو زلومي بامنتينا خنردوم زلنا إلنا تزاريبنا يدلنا حدا زقعازه حدا حرنت زرخبينا نزارب دلنا عليه بارز حجي زلو مننتنا صدق مركابنا حرنت زرخبه مننتينا نزارب دلنا اي اذا منفساو هلاو بارن بزعبا مننتنا خنزارب كلنا منفساو هلاو زلونا مس املاح حبرت تدليو معباي زدليو مبرتع زدليو قالونا إنا نزارب دلنا جن صادق بأمنتي ينبر زبل حساب خنساخ نقبر كلنا أما عالتاوي من نبابرونا ويدما ما عالتاوي نابرانا إذا نقرات زب مرد نعو زما أخلنا نابرادو ننبر اللونا كابيناي بمرد زي خالقوت سبات النبلوم ناب كريستوس زي ماتو دلو هنا تهلاوه نحنا قلنا ناب كريستوس مسمطنا ابانا زي اللي تلوطنا له مننت كنزارب كلنا سي مجمر تخم امنتي ببيننا مخنا دون فلت بمخنيات مؤمننا طرح كم كالوت كاين نبر كم كالوت كاين ملالس كم كالوت كاين اتو كم كالوت كاين وص كم كالوت كاين وسن كم كالوت سبات تحسبوا حسابات اكايدا كم ناتاتهم تدبالقنا متان كاين خيد سي ازي عينت فللي كم زلونا دون فلت ابي غاب زيت الين زبال نغرات كم زلونا مخنياتو امنت ايو እዚ ነገራት እዚ ዝገብረና امنت ከአብ ቃሉ ስለዝኾነ ንቃሉ ምርዳእ ደድለና ማለት ስለዚህ እዚ ንምንታይ እዚ ነገርና ተራይልና እምበር ሓራ ዝኾንና ሰባት ኢና ንምንታይ ንኣምላኽ መታን ክንነብር ሓርነት ሓላፍነት ኣና ሓደ ግዜ ድገርመኒ ኣብ ገለ ሰባት ዝሓሳባት ዝሰሚዕ ኣለኹ ጸጋ ኢሎም ናመሃሩሲ ግና ካብቲ ድምህሮ ትምርታት ከኣኒ ክትገብር ኣለካ ገለ መለይለ ወይ ድምህሩ ይብሉ ማለት ጸጋ ማለት እንታይ ማለት ጸጋ ማለት ኮስ ተገብረልካ ሓርነት መስረኸብካሲ ክትገብሮ ዘለካ ነገራት ንምግባር ዝያዳ ሓላፍነታው ምዃንካ ኸይድ ነግረክ ንዓኻ እምበር ቀንዲ ይንገረካ ከም ፈቃድ ኣምላኽ ከም ሓሳብ ኣምላኽ ከም ምኽሪ እግዚኣብሔር ክትመላለስ ኣለካ ተባሂሉ ድንገረካ ንዓኻ እምበር ቀንዲ ምክንያቱ ብቕዓት ስለ ዘለካ حرنت زرخب كاسب سلاز خونكا حرنت كم فادي እግዚአብሔር ንምምላስ ሓላፍነት ድህበና እምበር ከም ድሌትና ነበር ሓላፍነት ኣይኮነን ድህበና ኣይን ሓዋውሱ የሊኦም ካነቶም ዋልሓንቲ ዘይፈልጡ ሰባት ከኣይን ሓዋውሰሎ حرنت ሓላፍነት بقعت مسرخبك كم فادي እግዚአብሔር ክትመላለስ بقعت رخيبك ስለዘለኻ كم فادي እግዚአብሔር ተመላለስ ማለት كم حساب እግዚአብሔር كم ምኽሪ እግዚአብሔር ተመላለስ ማለት
ምክንያቱ ሓራ ዝኾንካ ሰብ ስለ ዝኾንካ ቶም ብስጋ ዘለውና ኣምላኽ ከስምርዎ ይኮነሎም ንድብል ብዙሕ ግዜ ደጋጊምና የለና ቶም ብመንፈስ ዘለው ግን ንኣምላኽ ከስምርዎ ይኽእሉ እዮም ማለት እዩ ስለዚ ሓርነት ንምንታይ እምበር ተዳኢልና ሓላፍነት ንምስካን ከም ፍቃድ እግዚኣብሔር ከም ምኽሪ እግዚኣብሔር ከም ሓሳብ እግዚኣብሔር ንምምልላስ ማለት እዩ ካልእ ኣብ ቅድሚኡ ንምቕራብ ዝሓለፈ ግዜ ዘስተማሃርና ደጊመ ደጋጊመ ዝዛረቦ ዘለኹ ምእንቲ እዚ ምቕራብ ድበሃል ነገራትሲ ቀሊል ነገራት ከም ዘይኮነ ከብ ዓቢ ነገራት ምዃኑ እዩ መታን ከርእየና ናይ ብሉይ ኪዳን ልዕሊ ፍርቂ ሰዓት ዝኸውን ዝተዛረበ ሓውና ጃክ ንምንታይ መሲልኩም ማዕረኽ እንደይ ከቢድ ከም ዝነበረ እቲ ናይ ብሉይ ኪዳን እንተደኣ ተረዲእና ምቕራብ ድበሃል ናብኡሲ ኣብ ማዕረኽ እንደይ ፕሪቪሌጅ ምዃኑ ክርዳእና ይኽእል ስለዚ ናብኡ ንምቕራብ ረኺብና ብቕዓት ምቕራብ ድበሃል ኣይነበረናን ግናኸ መጋረጃ ምስ ተቐንጠጠ ሓርነት ምስ ረኸብና ናብኡ ኣቲና መንፈሳዊ ህላወና ምስ ህላወ መንፈሳዊ ኣካል ዘለዎ መንፈሳዊ ህላወ ኣካል ናይ እግዚኣብሔር ምስ መንፈሳዊ ህላወና ሕብረት ገይሩ ክንብል እንከለና ስለምንታይ እንተደኣ ኢልና እምበር ምስኡ ሕብረት መታን ክህልወና ብምንታይ ምስኡ ሕብረት መታን ክህልወና በቲ መንፈሳዊ ነገራት ብጸሎት ብቓል እግዚኣብሔር መንፈሳዊ ንጥፈታት ብምግባርሲ ምስኡ ሕብረት መታን ክህልወና ስለዚ ነዚ ነገራት እዚ እንተደኣ ዘየማእኸለ ንናብራ ንነብር ኮይና እቶም ኣብ ምድሪ ክንነብር እንከለና 24 ሰዓት ዝተዋሃቡና ኩሉ ግዜ ምድቃስና 8 ሰዓት ንመን እዮም ንስጋና ዕረፍቲ እዮም 8 ሰዓት ንድቅስ ተደኣ ኮይና ማለት 8 ሰዓት ምድቃስ እኳ ብዛዓዲ ክንደይና ይተረኺቡ ኢልኩማ በኣላርም ልብና ጠፊእና ደሎ ግን ምናልባሽ ተደኣ ሃልዩ 8 ሰዓት ምድቃስ ዕድል ተደኣ ረኺብኩም ማለት ከምዚ ገለ ሰባት ኣለው ድቃስ ደኣ ደቂስካ ዲኻ ገለ እንድሕሪ ኢልካዮ ኣይ ድቃስ ተደኣ ረኺብካዮ ሰላም በለልና ገለ ብሉኻ ተዛረብቲ ሰባት ኣለው ገለ 4 ሰዓት ገለ ሓራ 8 ሰዓት ንሰርሕ ንመንፈሳዊ ንጥፈታት ዘማእኸለ ምስ ኣምላኽ ሕብረት ንምህላው ዘማእኸለ ምክንያቱ መንፈሳዊ ህላወ ኣሎና ስጋዊ ህላወ ጥራሕ ኣይኮናን ደሎና ስለዚ ነዚ ነገራት እዚ ንምዕባይ ነዚ ነገራት እዚ ንምብርታዕ ዘማእኸለ ናብራዶ ንነብር ብእምነት ትነብር ተደኣ ኮንካ እምበኣር ከምኡ እንከላይ ትነብር ኣበይ ኣብ መዓልታዊ ነገራት ምክንያቱ ጻድቕ ድብል ነገራት ብእምነት እዩ ዝነብር ዝብል እዚ ነገራት እዚ ብምርዳእ ክነብሮ ዘለዎ ናብራ ስለ ዝኾነ ተደኣ ደይ ነርካ ጻድቕ ኢኻ ምክንያቱ ብሞትን ትንሳኤን ናይ ኢየሱስ ክርስቶስ ዝተዓደልካዮ ትዕድልቲ ፀጋ ስለ ዝኾነ ግና ከቲ ክትነብሮ ዝግብኦ ነገራት ግን ኣይነበርካን ምስታ ዓንተዊ ምሳሌ ዝተዛረብኳ ነገራት ክዛረቦ ሓደ ሰብ ሓዳር ገይሩ ሲንግል እንከሎ ከም ዝነብሮ ዝነበረ ዓይነት ኣነባብራ ማለሲ ናይ ሓሳብ ናይ በዓልቲ ቤቱ ሓሳብ ኣብ ግምት ከየተወ ገለገለ ነገራት ንበይኑ ባዕሉ ከም ትቅድም ዝውስኖ ዝነበረ እንተደኣ ዝውስን ኮይኑ ሓዳር እዩ ገይሩ እምበር በዓል ሓዳር ኣይኮነን ማለት እዩ ክነብሮ ዝግብኦ ሓዳር ክስታይ ዝገብሮ ኣይገብርኒ ደሎ ማለት እዩ ስለዚ ጻድቕ ብእምነት እዩ ዝነብር ድብል ጽድቂ ምስ ረኸብና ብእምነት ክነብሮ ዝግባአና ነገራት ኣሎ እንታይ እንተደኣ ኢልና እምበኣር እቲ ብዕንትና ዘይንሪኦ ግናኸ መንፈሳዊ ህላወ ዘለዎ ንዕኡ ተረዲእና ንዕኡ ዘማእኸለ ናብራ እንከላ እዩ እምበር እንታይ መንፈሳዊ ህላወ ከም ዘሎና ኣሚንና ንዕኡ ዘማእኸለ ናብራ ከዓ ክንነብር ይግባአና ስለዚ ምስኡ ሕብረት መታን ክህልወና እሱ ብጸሎት ብቓል ኣምላኽ ክህልወና ሳልሳይ ናይ መወዳእታ ሓሳብን ድማ እንታይ እንተደኣ ኢልና እምበኣር ሓርነት ካብ ረኸብና ካብ ዝኽልክለና ዝጋርደና ዓቕሚ ዘስእነና ዝነበረ ነገራት ሓርነት ትረኸብናሉ ንምንታይ እንተደኣ ኢልና እምበኣር ዝሓለፈ ግዜ እዚኣተን ክልቲአን ከተኣሳስረን ዝበልኩም እዚኣ ኩሉ ነገራት እግዚኣብሔር ኣዳልዩ ዳዊት ኣዳልዩ ንመን ሽሙ ምስሃቦ ንሰሎሙን ምስሃቦ ሰሎሙን ዋላ ሓንቲ ነገራት ክስታይ ገበረ እንታይ ደኣ በቲ ዳዊት ኣቡኡ ዘዳልወሉ ነገራት ብኡ ተጠቂሙ ነታ ቤት እንታይ ገይርዋ እንተደኣ ኢልና ሰሪሕዋ ኣምላኽ ድማ ንኩሉ ንፍርሃት እግዚኣብሔርን ካልእ ነገራት እንድኸውን ነገራት ኩሉ ካብ ሃበና እዩ ንሕና ግን እንታይ ንኸውን እንተደኣ ኢልና ንዕኡ ንጥቀመሉ ንነብር ማለት ከም ፍቃድ እግዚኣብሔር ክንመላለስ ዓቕሚ ብቕዓት ሂቡና ኣሎ ስለምንታይ እቲ ኣረጊት መንነት ትበሃል ንሱ እንታይ ስለ ዝኾነ ስለ ዝተቐንጠጠ ስለ ዝተጠፍአ ስለ ዘየለ ኣምላኽ ብሞትን ትንሳኤን ናይ ወዱ ኢየሱስ ክርስቶስ ገይሩ ኣብ መስቀል እንታይ ስለ ዝገበሮ ስለ ዝገዘሮ ምግዛር ትበሃል ነገራት ምቕንጣጥ ማለት እዩ ብዛዕባ እቲ መጋረጃ ምሳሌያዊ እንተደኣ ርኢና ኢኻ ኢየሱስ ክርስቶስ ነፍሱ ምስ ወፀት መጋረጃ ቤት መቕደስ ኣብ ክልተ ተተርተረ ድብል እዚ ነገራት እዚ መጋረጃ ነቶም ዘይኣምኑ ስጋ ሕጂ ኣብ ዝርጉሕ ኢደሎ ንእስራኤላውያን ክዛረብ ከሎ ንሙሴ እንዳንበብዎ ከምኡ ሎ ናብ ክርስቶስ ምስ መፁ ግን ክቕንጠጠሎም እዩ ተባሂሉ ደሎ ንሕና ግን ናብ ክርስቶስ ምስ መፃና ተቐንጢጡልና እዩ ማለት ኣባና የለን ስለዚ ድማ ከም ፍቃድ እግዚኣብሔር ክንመላለስ ከም ምኽሩ ክንመላለስ ብቕዓት ኣሎና ማለት እዩ ብቕዓትና ምጥቃም ግን እንታይ እንተደኣ ኢልና
ناتنا قديتا كل نجارات عدالي مهابو ناي منشمو ناي داويد ودو سلومون كل نجارات عيرو استاجروا لي تدالي يو جناخه دا سلومون كنت هيك قبر الله وانت دايلنا نزي نجارات زخت قملو خخلالو صقا مالت نسي صبقت مغلص ስለተጠቀመ ንክልቲኤን ሓለፋስ ነበራ ምዝ ሳልሰይ ሓሳባታት ኣሳሲረ ዝነግረኩም ዘሎ ስለዚህ በአር ሓርነት ዝረኸብና ካብቲ ላወ ዝነበሮ ብሞትን ትንሳኤና ኢየሱስ ክርስቶስ ብምግዛርና ኢየሱስ ክርስቶስ ካህላው ዝጠፍአ ኣብቲ መንፈሳዊ ሓቂ ኣባና መታን ዓቕሚ ኸይሉ ኣባና መታን ሓይሊ ኸይሉ ኣረጊ ሰብ ዝበሃል ነገራት ካብኡ ሓራ ዝወፃና ንምንታይ እንተራይልና እምበር ከም ፈቃድ እግዚአብሔር መታን ክንመላ ስለዚህ ሁሉ ሻዕ ክንሓስብ እንከለና ጻድቅ ግና ብእምነት ይነብር ኢሉ ክሓስብ እንከሎሲ ንገዛ ርእሱ ምስ ናይ ካልኦት ሰባት ዓይነት ኣካይዳ ወይ ድማ ቅዲ ኣነባብራ ከይነብርሲ ኣነ ከምኡ ይኮንኩን ድብለሎም ነገራት ኣለዉ ስለምንታይ ኣባይ ዝነበረ ዝተቐንጠጠ ግን ኣባታቶም ዘሎ ገና ብምእማኖም ግን ዘይተቐንጠጠ ነገራት ስለ ዘለዎ በበይንና ኢና ይዝብል ማለት ናይ ጻድቅ ናብራ ማለት እዚ ማለት ስለዚህ እምበር ጻድቅ ግና ብምንታይ ዝነብር ኢሉ በእምነት እዩ ዝነብር እግዚአብሔር መስገን ጊዜ ስለዘይብለይ ናብ ካልኣይ ከይኔ ኣብ ድመጽ ደሎ ግን ምስ ኣምልኾ ዝብል ከዓ ብምትሓሓዝ ነዚ ነገራት እዚ ክንሪአና ብዛዕባት መንፈሳዊ ህላወ ሰብ ማለት እዩ ምስ ኣምልኾን ምስ ምግልጋልን ድብል ሓሳባት ከዓ ክንሪአና ማለት እዩ ጎይታ ይባርኩም ተባረኹ መስመር ዘለኹም ኩልኻትኩም ነዚ ሓሳባት እዚ ሰማዕኹም ነቲ ሓሳባተይ ከጠቃልሎ እንታይ እየ ተዛሪበ እንተዳኢልና ጻድቅ ግና ብእምነት እዩ ዝነብር ትብል ወይ ድማ ኣብኡ ኢና ተበጊስና ወይ ድማ ብዛዕባ እምነት ምንባር ኢና ንዛረብ ደለና ሽዑ ካብኡ እምነት ማለት እንታይ ማለት ናይ ተስፋ ዝግበሮ ነገር ርግጽ ምግባር ድብል ወዲና ናይቲ ዘይርአ ነገር ምርዳእ ድብል ኢና ንዛረብ ደለና ናይቲ ዘይርአ ነገራት ምርዳእ ማለት እንታይ ማለት እዩ ናብዛ ናይ ሕጂ ዝተማሃርናዮ ናይ ድሓለፈ ሓዲግና መንፈሳዊ ህላወ ሰብን ካልእ ከዓኒ ኣረጊት ህላወ ወይ ድማ መንፈሳዊ ህላወ ኣረጊት መንነት ወይ ድማ ሕሉፍ መንነት ናይ ሰብን ከም ዘሎ ነዚ ነገራት እዚ እንተዳ ተረዲእና ካብቲ ነገራት እቲ ከም ተገላገልና በዚ ነገራት እዚ ከዓ ህላውን ሓራም ምዃንን እንደራ ተረዲእና በዚ ነገራት እዚ ከም ፈቃድ እግዚአብሔር ክንመላለስን ሙሱኡ ከዓ ሕብረት ክህልወና ኩሉ ግዜ ክንኣቱን ክንወፅን ከለናሲ ነዚ ነገራት እዚ ዘማእኸለ ናብራ ክንነብር ይግባአና እዩ እቲ ኣርእስና ደሎ ስለዚ ድማ ምስታ ምቕራብን ምስታ ኣምላኽ ኩሉ ነገራት ኣዳልዩ ድብላን ናይ ክልተ ሰላብቲ ስነበራ ድማ ምስአና ተሓሒዘ ተዛረብ ኩለን ማለት እዩ ጽቡቅ ገይሩ ተረዲእኩም ክኸውን ተስፋ ይገብር እግዚአብሔር መስገን ክንጽሊና ብድሕሪ ሽዑ ክንወዲእና ንእሽተይ ጸሎት ንጸሊ ብሩኽ ሰማያዊ ኣቦ ካብ ህይወተይ ኣትሒዘ ብሽም ኢየሱስ ክርስቶስ እጽልለኹ በዚ ዝተምሃርናዮ ምርዳእ ብሽም ኢየሱስ ክርስቶስ እግዚአብሔር ኣቦ ከተውፃና ከም ፈቃድካ ክንኣቱ ከም ፈቃድካ ክንወፅእ ከም ፈቃድካ ክንመላለስ ድማ ክትረድኣና እጽልለኹ እግዚአብሔር ኣምላኽ ነዚ ጉባኤ እዚ በዚ ሓሳባት እዚ በዚ ምርዳእ እዚ ክትባርኮ እጽልይ ኣለኹ ኣብ ካልእ መስመር ኮይኖም ዝሰምዑን እግዚአብሔር ኣቦ እዚ ምርዳእ እዚ ክትቦም እጽልይ ኣለኹ ብጎይታናን ብመድሓኒናን ብኢየሱስ ክርስቶስ ሽም ኢልካ ኣሜን